Fears of fresh war drive Tigrayans to flee North Ethiopia. Residents in Ethiopia's northern Tigray region are increasingly fleeing amid fears that a new conflict could erupt. In Mekelle, the regional capital, dozens of young people have been searching for buses or flights to Addis Ababa, one of the few areas of the country not currently facing major insecurity. Many say they fear a return to war between federal forces and Tigrayan fighters, just 2 years after the devastating conflict that ended with the Pretoria Peace Agreement in 2022. Residents and local officials report that troops are massing near Tigray's borders with the Afar region and the Amhara region, raising fears of renewed fighting. كم نريو زلنا كويناتن ورا كويناتن ناي تግራይ ከቢድ ዝኾነ ተጽዕኖ ኣብ ልዕሊ ህዝቢ ኮይኑ ስለ ዘሎ እቲ ህዝቢ መዋጽኡ ኣብ ዝረኽበሉ ይሓድም ከም ዘሎ ዝገልጽ ሓበሬታ እዩ ናው እቲ ዜና ዝንቡዕ ዜና ምዃኑ በዚኻ ትፈልጥ ስለምታይ ኩናት ብብረት እዩ ዘይጀመረ እምበር ኣብ ትግራይ ኩናት ተበጊሱ እዩ ዘሎ ስለምታይ መድሃኒት ዓጽዮም ኣለዉ ባንኪንግ ሲስተም ተዓጽዩ ኣሎ ገንዘብ ይርከብ የለን ነዳዲ ኣይኮነን ኣብ ትግራይ ኣብቲ ብልጽግና ዝቆጻጸረ ከተማታቱን ማራይ ከቢድ ዘሎ ንትምህርቲ ዝኾን ባጀት ይኹን ባጀታት ጠጠው ኣቢልዎ ኣሎ ስለዚ ኩናት ብረት ስለ ዘይተኮሰ ንሱ ድማ በሻሓት ዝቁጸር ሰራዊት ናብኡ ይትይሎ እቲ ጸገም እቲ ማሕበረሰብ ዓለም ቅድሚ ሕጂ ናብ ትግራይ ንዝግበር ዝነበረ ከመይ ይእውየሉ ነይሩ ሕጂ ግን ምስ ብልጽግና ስለ ዘሎ ልክዕ ነቲ ናይ ትግራይ ኩነታት ከም ናይ ኣምሓራ ኩነታት ገይሩ ሸለል ይድጋብዞ ዘሎ ሕብረት ኣፍሪካ ዝኾነ ይኹን መግለጺ የውፅእ የለን ማሕበረሰብ ዓለም ድማ ቶታሊ ነዚ ጉዳይ እዚ ኢግኖር ገይርዎ ኣሎ ምልክት ድማ ይበካ ዕላማ ኣጀንዳ ምዃኑ ልክዕ ከምቲ ነዚ ነገራት ነዚያ መስምዖ ከተሓዘልኩም ብሓደ ክንሪኦ ስለ ዝኾንኩ ትግራይ ዳግማይ ስጋት ኩናት ዓሲሉሎ ኣብ መንጎ ሓይልታት ፌደራልን ህዝባዊ ወያነ ሓርነት ትግራይን ዝተኻየደ ኣዕናዊ ኩናት ካብ ዝዛዘም ድሕሪ 3 ዓመት ጥራይ መንጎ ኢትዮጵያን ኤርትራን ንዓበየ ዝኸይድ ዘሎ ወጥሪ ዳግማይ ኣብቲ ክልል ግጭት ከይፍጠር ዝበሃል ስጋት ክውስኽ ምኽንያት ኮይኑ ይርከብ ኣብቲ ናይ 2 ዓመት ኩናት ብኣማይት ኣሻሓት ዝቁፀሩ ሰባት ከም ዝሞቱን ብሚልዮናት ዝቁፀሩ ሰባት ከም ዝተመዛበሉን ይእመን ሃና ዘራጽዮን ንክልተ ደቂ ኣንስትዮ ኣባላት ሓይልታት ትግራይ ነበር ብዛዕባ እቲ ዘሎ ኩነታት ዘራሪባላ ንሕና ንገዛእ ርእስና ካብ ዝበፅሐና በሰላ ከይሓወና ከለና ንኻልእ ዙርያ ኩናት ፈፂምና ድልዋት ኣይኮናን ኣብዚ እዋን ኣብ ትግራይ ዳግም ኩናት ከይለዓል ዝብል ስግኣታት ከም ዘሎ ይፍለጥ እቲ ኣብ ክልል ትግራይ ዝተኻየደ ደማዊ ኩናት ሓድሕድ ኢትዮጵያ ደው ካብ ዝብል ድሕሪ ልዕሊ 3 ዓመት እዩ እዚ ስክፍታታት ዝምዕብል ዘሎ ነቶም ዳግም ህይወት ድሕሪ ኩናት ክሰርዑ ዝፅዕሩ ዘለው ከዓ ቃንዛን በሰላን ኩናት ቀሊል ኣይኮነን እዚ ኩነታት ንምርዳእ ንኽልተ ኣባላት ሓይልታት ትግራይ ንዝነበራ ደቂ ኣንስትዮ ኣዘራሪበ ወጥሪ ኣብ ዝመልኦ ህሞታት ኢና ዘለና ኣብ ትግራይ ዘለዉ መንእሰያት ስርሖም ስድሮኦም ዋኒኖም ሕልሞምን ገዲፎም ብዝኽኣልዎ መንገዲ ይሃድሙ ኣለዉ ሕጂ እዛ ነገር እዚኣ ኣተሓሒዝካ ክትሪኣ ከለኻ እንታይ እታ ኣጀንዳ እንድሕሪ ኢሎምካ ወላ ሓንቲ ዘገርም የብሉን እዚኣ ባይ ዲዛይን ትግበር ዘላ ጉዳይ ኢና ንርኢ ዘለና እቲ ዲዛይን ወይ እውን እቲ ዕላማ ድማ እንታይ እዩ እንድሕሪ ኢልካ ህዝቢ ትግራይ እዚኣ ሕጂ ማለት ንኣወል እንተዝሰምዕዎ ነይሮም መልስናታ ቀሊል ነይሩ እዚ ነዚያ ኤግዛክትሊ ስለ ዝደሊ ኣብይ ኣሕመድ ነቲ ሰራዊቱ ናብ ትግራይ ገጹ አንቀሳቂስዎ ህዝቢ ተዳሂሉ ካድም ግን ናይ ብረት እቲ ቅድሚ ሕጂ ዝገብሮ ዝነበረ መድሃኒት ድዩ ካልእ ምዕፃው ለሚድወት ህዝቢ ስቕ ከይብል ገጅፍ ሰራዊት ድማ ኣቕሪብሎ ስለዚ ንትግራይ ህዝቢ መንእሰይ ገዲፍዎ ከም ዝሃድም እሞ ናይ መኸታ ዓቕሚ ናይ ትግራይ ንምድኻም ዝገብሮ ዘሎ እዩ እቲ ጽቡቕ ነገር ተጋሩ ጽቡቕ ገይሮም ኣንቢቦሞን ገጢሞሞን ስለ ዘለዎ እዚ ኩነታት እዚ ግን ካብ ምንታይ ክሽፍን እዩ ኣብ ኣዲስ ኣበባ እንታይ ይገብር ኣሎ listen to this one it's just crazy እዚ ነቲ ሪል ሲቹዌሽን ናይ ኩነታት ናይ ኩናት ዝፈጥሮ ዘሎ እዩ ናብ ኣምሓራ ዝገብሮ ዘለካ ክንሪና ቀንዲ ታርጌት ናቱ ግን ኤርትራ ምዃና በዝፍለጡ በኮሜርሻል ሞዳሊቲ ብንፈልግ ይመጥነናል we are a big nation ትልቅ ኔሽን ነን እኛ እሱም አለ ልላችሁ ነው አሁን እዚህ ቲክቶክ ላይ በሚባለውና ይሄ ታሪካዊ ጠላቶቻችን ለባንዳዎቻችን እየሰጡ በሚነገር ትርክት መሸበብ የለብንም ይቻላል ነው እሱ ራሱ ይቻላል እሱ ራሱ ኢንተርናሽናሊ አክሰፕተብል ነው በህግ አንፃር አክሰፕተብል ነው ኮሜርሻል አፕሮች የኛ ግን ከዛ የተለየ ስለሆነ ይሄኛውን ስፔሻል ኬዝ ያለበትን ነገር ቀደም ባልኩት መንገድ ማግኘት እንችላለንና በቃ ሁሌ እንደምለው በጠረጴዛ ላይ የተቀመጠ እውነታችን ነውና እሱ ኣነ እዚ ሕጂ ለንቀነ ተወለደ ይመስለኩምን ካብቶም ህፃናት ዝሰምዕዎ ዘሎ ብኸመይ ትፈልዮ ምክንያቱ ኣብ ጠረጴዛ ዝተወደ ቀዳማይ ነገር ሓደ ገዳስ ሓቂ ደውፁ ዘሎ ንኮመርሻል ኣክሰስ ኣይኮና እንደሊ ዘለና ይብላ ኣሎ
ብዙሓት ኣብ ደገ ባሕሪ ኣብ ቲክቶክን ኣብ ገለን ዝብልዎ ኮመርሻል ንንግዲ ንቁጠባ ንሲቪላዊ ናይ ንግዲ ዕላማ ክጥቀመሉ ኣብ ደገ ባሕሪ ንሕና ንዑ ይኮና እንደለልና እዩ ዝብል ዘሎ ታዳ ናይ ግልና ባዕልና ንቋፀሮ ባሕሪ እንደሊ ዘለና እዩ ዝብል ዘሎ ካልኣይ ኣብ ጣውላ ዝተቐመጠ ከይዝ ኣለና እቲ ኮመርሻል ኣክሰስ ዝበሃል ጥራይ ሓደ ከይዝ እዩ እማ ከይዝ ተለካ እንታይ ክትገብር ህዝቢ ኣኪብካ ትግዕር ኣለኻ ከይድ ኣብቲ ዝምልከቶ ጉዳይ ከይድ ብሓይሊ ትኽእል ብሕጊ ትኽእል እዚኣ ኳታ ከም ኤርትራዊ ናይ ብሓቂ ፅቡቅ ዝስማዓካ ኣብዚ ሕጂ መፅኣ ይፈልጥኒ ኣብዚ ሕጂ ግን ብሓይሊ ኣይክእሉ ብሕጊ ይክእሉ ብሓይሊ ኣይክእሉ ብሕጊ ኣይክእሉ እንተዝኽእሉ ነይሮም ብክልትዩ ብሓልዩ ዝኽእሉ ነይሮም እንተዝኾኑ ንግሆም ምሸትን ኣብ ማይክሮፎንን ኣብ ቴሌቭዥንን ኣይመዋዕሉ ነይሮም ሓይሊ ኣለካ ምሽ ፈትን ክትፍትን ኣይትኽእልኒ ኢኻ ክፍትን የልካ ተሃዲድ ክትገብር ትኽእል ኢኻ መናወራ ክትገብር ትኽእል ኢኻ ክትገብሮ ግን ኣይትኽእልኒ ኢኻ ዓለም ሕጊ ፍርሂካ ኣይኮነን ወይ እውን እገዳ ፍርሂካ ኣይኮነን ታዳ ከምቲ መራሒኻ ከይትማረኽ ካብኡ ዝገደደ ድማ ከምቶም ዝጠፉ ከይትጠፍእ ነፍስኻ ስለ ዝሓለኻላ መቸም ፅባሕ ንጎ እንታይ ክብሉ እዮም ነዞም ሰባት ተላለይዎም እዚ ኩነታት ክቕየር እንድዩ እንታይ ክብሉ እዮም ኣበይ ክህልው እዮም ከተደልዩ ኣለኩም ፀላእትኻ ምፍላጥ ኣገዳሲ እዩ ካብዚ ሓሊፉ ግን ብዙሕ ዝበለለዎ ሰብ እዚ ተናጀታችን የሚቀር ነገር አይደለም ይህን በቦልድነስ እንናገራለን አሁን ድሮ በጓዳ የነበረውን አሁን በግልጽ እንናገራለን ምክንያቱም we do have special case የሚለውን ያዙ ስፔሻል ኬዝ የሚባለው ቅድም ስትሉ የነበሩት ጉዳዮች ናቸው እዛ ነበርን እዛ ህይወት ገብረናል እዛ መስዋዕትነት ከፍለናል ጠብቀናል ስንወለድ ነው ያየነው እንጂ ከትውልድ በኋላ የመጣ የባህር በር አይደለም የሚለውን ነገር መያዝ አለብን ማለት ነው ምሳሌ አለ ወይ ዓለም ላይ ሁለት ሀገር ላንሳ ከአፍሪካ ሞሮኮ ላንሳ ሞሮኮ ለነ ዌስተርን ሰሃራ አካባቢ ላሉ ሀገሮች እንደዚህ ጎረቤታቸው ላሉ ሀገሮች በነፃ የባህር በር ሰጥታለች ይሄን ለመድረክ ፍጆታ ሳይሆን እዚሁ ሞሮኮ ኤምባሲ መጣየት ትችላላችሁ ሕጂ እንታይ ዝብል ዘሎ እቲ ባሕሪ እቲ ንሕና ኣብ ክውለድ ከለና ናትና ዝነበረ ንፈልጦ ኢና ገለ ዝብል ዘሎ ኩሉ እቲ ነገራት ሓሶት ምዃኑ ትፈልጡ ኢኹም ሕሉፍ ሓሊፍዎ ግን እዚ ሞሮኮ ሲ ንካልኦት በተን ሃገራት ዘለዋ ብናፃ ኣፍ ደገ ባሕሪ ትበናላ እዩ ዝብል ምስ ሞሮኮ ፅቡቕ ዝምድና ኣለኩም ጎኣስክ ምስ ጅቡቲ ፅቡቕ ዝምድና ኣለኩም ምሽ ከይድኩም ሕቶት ኣቦ ምስ ኤርትራ ፅቡቕ ዝምድና የብልኩም so there is no talk with Eritrea እቲ ዕላማ ግን ንኤርትራ ምዃኑ ገለገለ ሰብ ከይበርሃሉ ኽእል እዩ ኣብዚኣ ኣሕፅር ኣቢሉ ሃገር ወይም ደግሞ አቅጣጫ ብቻ ሰርቭ እንዲያደርግ ተብሎ ስለተሰራ ባህር በሩን ብንጠቀም ባንጠቀመው ግን ቡድኖችና ግለሰቦች ናቸው በር ቢኖራት ትገኛለች ገንዘብ ታገኝበታለች ታድጋለች ከዚህ ምንድነው የምናየው ኢትዮጵያ የባህር በር ቢኖራት በደንብ በድፍረት መናገር ፈልጋለሁ ይሄንን ከኛ በላይ ወይንም ከኛ እኩል መጠቀም የሚችሉት አሁን ባህር በር አይገባችሁም የሚሉት የጎረቤቶቻችን ቡድኖችና ግለሰቦች ናቸው ስለዚህ ከኛ እኩል ወይም ከኛ በላይ መጠቀም ይችላሉ የባህር በሩን ብንጠቀም ባንጠቀመው ግን አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን ስለዚህ ኩሉ እቲ ዘረባ ኣብ መወዳእታ ናብ ዓሰብ ንምምፃእ ምዃኑ ንፈልጥ ኢና መበል ካልኣይ ግዜኡ መበል ሳልሳይ ግዜኡ ብዛዕባ ዓሰብ ዝዛረብ ዘሎ እንታይ እዩ ዝብል መሲልኩም እቲ ባሕሪ እቲ ንሕና ብናፃ ተተጠቂምናሉ እዩ ዝብል ንሕና ነቲ ባሕሪ ብናፃ እንተተጠቂምናሉ ካባና ንላዕሊ እሶም ክረብሕሉ ይኽእሉ ይብል ሓዊ ዛሬ ቀዳማይ ነገር ብናፃ ክትጥቀመሉ ማለት እንታይ ማለት እዩ እቲ ትሕቲ ቅርፂ መን ይከኣል እዩ መን ክሰርሖ መን ይክከታተሎ ፖሊስ ናይ መን እዮም ክኾኑ ፀጥታ ናይ ጀነራል እየ ትዛረብ ዘለኹ ብናፃ ማለት እንታይ ማለት እዩ ገዛ ዶ ብናፃ ትጥቀም ኢኻ እንታይ ነገር ከብናፃ ትጥቀም ብጀካ ኣየር እንታይ ነገር ብናፃ ትጥቀም ኣብ ዓለም ኤቭሪቲንግ ዝኾነ ነገር ዋና ኣለዎ ብናፃ ዝበሃል ነገር የለን ስለዚ እቲ ዘረባናቱ ኣብ ኩንነት ዘየለ ድሓር ኣብ ክልተ ሃገራት ከጋጥም ዘይክእል ምናልባት ዋጋ ከቢርና ሕሰረልና ገለገለ ክትብል ትኽእል እምበር ኣብ ሎጂክ ዘይሰርሕ ነገር እዩ ዝዛረብ ዘሎ ኣብ ደገ ባሕሪ ብናፃ ማለት እንታይ ማለት እዩ ሉላው መሬትና ረገፅካ ከለኻ ናይ ካልእ ሃገር ናይ ጎረቤትካ መሬት እኳ ብናፃ ክትጥቀም ዘይትኽእል ወዳ ዘዲ ምክንያቱ ትረግፆ እንተለኻ ገለ ትገብሮ እንተለኻ ተበላሽዎ ኣለኻ እቲ ቦታ ስለዚ ናይቲ ትገብሮ ዘለኻ ክትከፍል ናይ ግድን እዩ everywhere you go it's the same logic እሞኻ ከማኻ ገባቲ ዓይነት ሃገር ትማሊ ብደም ናይ ቀያሕትን ፀለምትን ተጋሒጥካ ዝወፃእኻ ብክንደይ ሓይሊ ክሳብ ሎሚ ድማ ዘይናትካ ንክትወስድ ትመጣጠር ዘለኻ ሃገርካ እናፈረሰት ከላ ህዝብኻ እናፀነቶ ከሎ ህዝብኻ ፅኒትካ ህዝቢ እንዳማትካ ከተፅንት ትደሊ ዘለኻ ስለዚ ነዚ ረሳሕ መልሓሶም ረሳሕ ኣተሓሳስባ ናቶም ከምኡ ድማ
بتعبد زتبعته بدون قرنا زتوحته أكايدا ناتهم I hope حدا معلتي صبغ زخونه مقرمتا زرخبو لاقات عم نرئنا خون بحكي يزبلكم أنا كمزة عين الدرجة تعبيتن قسرتنان دنقرنان صحت جزي يزرع لولونتنا هاجر كم ترى زربا كم ترى مدرن موسيقى نقوم شيتن يوم تسمعوا زلوا الزد ما وهجازة خفلنا قريو الزز بلو زلوا دما حفرة أفريقيا زبال نو حفرة أفريقيا زبال كابتن سوم زلوا أبرحوا زي اللي بوتا كنسو ما نمك قبر زي ما قالوا ني نتزوبا نبز قدر ده كنتات نخوزدو أب زدفولو زلوا زي مودتا حسب كسرح كله نيتوبيا اللي تسريحي زبل كل نجرو بحكوا عن إيرترا بحكوا عزلوا حسب كنت كمان لا يدخلني عيبل it's not your business حسب إيرتراي لما انتهي نتكملوا نعنا يزملكت كان كاريو دينا كانت حزة دينا كن صار حلو دينا تاخن قبروا لنا نات نايو period حسبنا إيرترا دليت قبروا ولا ناس زي تغمطوا أبز ما أكل كتمات رويدا هذا جزء تبوظ هنا بوتاس ولا حنت يبلو تريخ وي بارك خوينو غلط أنا خوين نشتي في الله يبزن زم عبلاز الواقرات واي تبوظ بوتايو قد اتوانا قال لنا خجبري وسننا له of course تمنجستي ساعات خجبر خلي أبقى له بوتات كم صغ جبر له بحلاي قبل خلي جنرال قد نات كانت خوينو نات كايو سلزي إيرترا أفتك بحرا برقت نحسد النايلة أبزون كويت كماليو نحسد النايلكا نلعب عليك تنقص إلكا نخالوت كي تقوموا لي الكاسخة صغير كاخد قطفه قبولا يكون بعالم حقون تحتاتنا تلوي إيرتراغن تغاريخات تقوموا زخل كلاكا يلا نحنا سلازين تقوموا لقنا تقزاو صدن حلالك ولا كاسخ الحي لقنا يلا تغونا مش جبت تسرح لها كيت كانوا عملا منه نسوماليا نكلا غللا لنا دمنا نفس لنا نلقى كيد مسوم تزرار بحقهم من قد مسوم تزرار برساتهم كاب حق وصاي بقرو رخا هيزو مالي سمكا سلازي I hope زي نجار زي أنا بحكي أنا كمير تراوي جلس بالله كلا قد فهم يزارب يبل كلا قد فهم يزارب زبل الله فتيروا لكم ترسهم كم سيمبل كم خالو كم بقى تبي بحسب رأسي سلا ذهبكم فتيروا لكم معناته زي أدبابيني كالو سباتي وحزبة عمروز قبر زلا بزو حزبي زي بزو حزب الله بخمس نادم قرو إن نتكفى أن مهارو نتتهم كلنا مهارون دحر قصي لما سمحنا جو زي أتد حرز ما تولده كم حق غير قبلايو حسود ما بزعق زين تدقاقم كا أخول زين تدقاقم كا حكي زغو كم حكي زئما حكي كوني كم حكي زئما أنا جن ولده يدمت لك كم زي سلسة شح تاريخ على الناس بلو يبلو منكو سلم تايجن بزعق زين سلة تدقمه اتسب كم حق غير يا بتبع أبقى اتعقو أسيرو زما قو تكالو سلم تاي نحاد حسود بتدقاقا من تتزاري كايو اتزمت ولده بفلاي نشتي ولده كم حقي يزقبله تسلز نزيهم تسرحو زلو كمير تراوي نزي صغير كاميرا يدما نحنا حدا قايو مهنياتو تايم بومبيزي سلايخا كتفاكا مغانا نجير كاغلو كن نلومي سالت أننا اللو بلا كالو ما يقاط أمي جاء ما يرغب كل كان اللو قن معالت خاتة صبي لكالو مجي معالت خاتة صبي تهديدون كون غلي ولا تخليها هذا سبب قن معالت خاتة صبي تي لكالو كنت بيلك أكبر كاكلين كنت نكاغنا لك it's up to you to be careful ስለዚህ ነዚህ ዘረባዚ ከም ተራ ዘረባ ጌርና ክንሰግረ ይብልና I hope መንግስቲ ኤርትራ ነዚ እውን ዶክመንትድ ጌሩን ዝምልከቶ አካል ወላውን ደይሰብሑ ከለው ነዚ ከም ጭብጢ ሒዝና ኣብ ዝምልከቶ ቦታታት ክንሕብር ክንከላለና ኣብ ሶሻል ሚዲያ ፖስት ምግባር I mean it doesn't bring shit ኣብ ሶሻል ሚዲያ እንደዚ ፖስት ንገብረልና ግን እንታይ ምሳልካ እናፈለጠ ዝፀመመ ነገር ተትብሎ ሕጊ ከምዘ ይምልከቶ ጌሩ ይሰርሕ ዘሎ ስለዚ ኤርትራ ክትምክት ኣለዋ ኢና ክንብል ካላማራፅ ስለዚ ይብልና ግን بحفش هكتري خلها نزعج زلو حقوفات تقيمة قالنا قرن تزقبر كمان يمسلانا I hope زي عند راناتهم مختم تنريالو The way it has to only serve Ethiopia ويم دمو أفارن جمرو ورزي اللون حجر ويم دمو أقطع بيتش سرفن دي هذا ركتبلو سلا تسرّا بس ذا بكل جمال ما يدرس بتم عندنا شون يجمل هو متى شايب بالالنجي بجربه بكل أسبوده بجربه بكل جمال ما أجنيو منهم اللي هو نايشلن እንዲሁ መበስበስ ካልሆነ በስተቀር ምንም ሊሆን አይችልም ይሄንንም ያዙ ይሄ ራሱ ባለም አቀፍ አንድ መከራከራችን ነው ጀርባውን ገልብጦ ነው ያለው በዛ በኩል ምንም ሊሆን አይችልም ሲሰራ ራሱ ከአፋር ጀምሮ ወደዚህ ያለው ህዝብ እንዲጠቀም ጀምሮ የተሰራ ነው አሁን እኛ ባንጠቀም እንዲሁ ይበሰብሳል እንጂ መቀኛ ምንለውም ለዚህ ነው
እንዲሁ ይበሰብሳል እንጂ ምንም ሊሆን አይችልም። ስለዚህ አንዱ መከራከራችን ይሄ ነው ምለው። የመጀመሪያው መከራከራችን ስፔሻል ኬዝ አለው። እኛ ላንድ ሎክድ አይደለንም። እንደገና የምንጠይቀው ነገር የለም። የነበረንን ነገር ነው። ከም ትሪእዎ ዘለኹም በዓል እዚ ቆሎ ዝኾነ ርእሲ ሒዞም እዮም በቃ ሽግር ኮይኖምና ዘለው ንዓሰብ ንሳቶም ክጥቀሙሉ ይክእሉን እዮም ክጥቀሙሉ ይከኣሉን ንዓና ንምዕፃው ጥራዩ ተደልዮም ካልእ ቦታ ክጥቀሙ ክእሉ እዮም እዚያ በቃ ተዘረባታ ሎጂክ እንታይ እዚያ ሕፅር ዝበለ እንታይ ማለት እዩ ጎረቤትና 6 ገዛ ኣለዎም 2 ደቂ ኣለዎም 4 ገዛ ናቶም ኣይጥቀሙሉን እዮም ዘለው ኣነ 12 ቆልዑ ስለ ዘለውኒ ነቲ ሓደ ገዛ ክወስ ዘለኒ ዝብል ሕጂ ክትሪኦ ከለካ እንታይ ይመስል እዚ ፍትሒ ይመስል ሓደ 2 ስድራ ቤታት ኣለዉ 2 ስድራ ቤታት ኣለዉ ሓደ ፃዕራም ስለ ዝኾነ 6 ገዛ ዘለዎ ቪላ ኣለዎ ሓደ ግን ኣጉዶ ኣለዎ ኣጉዶ ዘለዎ 12 ቆልዑ ኣለዎ እቲ ቪላ ዘለዎ ድማ 2 ቆልዑ ኣለዎ ሕጂ እንታይ ዛረብቲ 12 ቆልዓ ዘሎ ኣነ 12 ቆልዓ ስለ ዘለኒ እዚ ቪላ ክልተ ክፍሊ ንዓይ ክወሃበኒ ኣሎ ይብል ገለገለ ሰብ ነዚ ሕጂ እንታይ ይረብ ብዓይኒ ፍትሒ እንተሪእካዮ እኮ እሞ ደይወሃቦም ይብል ነው መሰረት ናይ ዝሓጊ ናይ ዓለም ፕሮፐርቲ ራይት ክትሕሉ ክትክእል ኣለካ ፕሮፐርቲ ራይት መሰል ናይ ዋንነት ተደይሓልዩ ሕጊ ዝበሃል የለን ስለምንታይ እቲ ሓደ ሰሪሑ ዘማዕብሎ ዘሎ እቲ ሓደ ኮፍ ኢሉ ከሎ ስለ ዝወለዶ ክትቦ እንተጀሚርካ እንታይ ክገብር እቲ ሓደ ክሰርሓልካ ፅባሕ ንግቦ ስለዚ ነፍሲ ወከፍ ሃገር ንዕና ብዙሓት ስለ ዝኾንና ኣይጥቀሙሉን እዮም ዘለዉ ኢልካ ናይ ካልእ ልኡላዊ መሬት ክትወስድ ተፈቲንካ ፅባሕ ንጎ ናበይ ክወስድ ከም ዝኽእልካ ምግንዛብ የድሊ እዚ ግን እዚ ዘብሎም ዘሎ ኤርትራ ስለምንታይ ንዓሰብ ከተማ ዕብላ ይከኣለትን ወይ እውን ካልእ ነቲ ኩንነት ናፈለጡ ንዑ ረጊፆም እዮም ዝዛረቡ ዘለው ስለዚ ምዞም ጎረቤት እዚኣቶም ነዚኦም ሓጊዝና ኣብ ኩርሲ ንክቕፅሉ ስለ ዝገበርና ንሓዝን ግን ንዓና እውን ዕላማና ስለ ዝነበርካ ኢትስ ኦኬ ሕጂ እውን እንተኾነ እቲ መድረክ ኣፀቢቕና ኣስተውዒልና ክንጥምቶ ዘለና ኢና ኣይ ቲንክ ነቶም ኣስላም ተኸተልቲ ምስልምና ንፕሮፓጋንዳ ንምግባር እውን ጀሚሮም ኣለዉ ተናግሮ ያልጀመረው መንግስታችን ተናግሮ ያልጀመረው ጀምሮ ያልጨረሰው ነገር የለምና የባህር በራችንን ዓለምንም تعب ዓለምንም ውጣ ውረድ በሰላም በፍቅር አላህ ይመልስልን ልማታችንን ዘላቂ አላህ ያድርግልን ከም ትሪእዎ ዘለኹም መቸም ኣምላኽ ከመይ ገይሩ ክሰምዓኩም ንዓኻትኩም ኣይንፈልጥን ኢና ግን ያ ንምድንጋር ብኩሉ መንገዲ ኢና ንርኢ ዘለና እዚ ግን ኣቃሊልካ ክረአ ዝኽእል ኣይኮነን ናይ መወዳእታ ካብዛ ርእሲ እዚ ሓደ ናይ ደርጊ ወታደር ዝነበረ ከምፂኦም ሞ ኣብስምዕዎ ታምራት ሞላ ብሔራዊ ኢትዮጵያ ሰራዊት የደቡብ ኢትዮጵያ ቅርንጫፍ ፕሬዝዳንት ነኝ ቅድም እህታችን ስትናገር ማን ይናገር የነበረ ማን ያርዳ የቀበረ ስለ ብርጌደር ጀነራል ተሾመ ተሰማ ስለ ኮሎኔል በላይ አስጨናቂ የ6ኛ ነበልባል ክፍለ ጦር ዋና አዛዥና ቶም ኣብ ኤርትራ ሻዕብያ ብርኮም ሰይሩ ንገሊኦም ከዓ ሓማኹሽ ዝገበሮም ንዓታቶም ይድፍንቕንቕ እናበለ ዝዛረብ ዘሎ ብርግፅ ርእሶም ጥዑይ ከም ዘይኮነ በዚኻ ትፈልጥ መሬት እንዳማቶም ንክወሩ ኢሎም ከይዶም ንዝሞቱ እዮም ከም ጀጋኑ ይዛረቡ ዘለው ቀሊል ዘይኮነ ብድሆ ኣብ ቅድሜና ከም ዘሎ ካብዞም ጎረባብትና ካብቲ ብልፅግናን ሰራዊቱን ይብል ኣለኹ ኣብቲ ህዝቢ ዘስርፅዎ ዘሎ ኩነታት ግን ኣቕሊልካ ክረአ ዝኽእል ኣይኮነን እንዳትስዋይ ድማ ህዝቢ ኤርትራ ዝለዓለ ደረጃ ንቕሓት ከማዕብለሉ ክኽእል ኣሎ እገይ ንኤርትራውያን ምስጢር ዓወትና ሓፂን ወይ እውን ሰራዊት ኣይኮነን ሓድነት ናይቲ ህዝቢ እዩ ሓድነትና እዩ ተቐደም ብውሑድ ሰራዊት ሓንቲ ዓቕሚ ዘይብሉ ነዚ ኩሉ ፈካሪ ዝኾነ ሰራዊትን ክሳብ ዓንቀሩ ዝዓጠቐ ብደገፍ ናይ ካልኦት ብድጎማ ናይ ካልኦት ንኤርትራ ንምጥፋእ ወፊሩ ጥራይ ኢዱ ዝተመልሰ ጥራይ ዘይኮነስ ዓዱ እውን ከውሑ ዘይካነ ንዓዱ ገዲፉ ክሃድም ዝኸኣለ ከካብ ዝሃደማ ተመሊሱ ድማ ሕጂ ዝፍክር ዘሎ ማለት እዩ ስለዚ ሓድነትና ጥራይ ንሕየል ብሓድነት ደይንሰግሮ ብድሆ የብልና ጥራይና ክንብል ንኽእል እሳ ንዓና ሲክሬት ቱ ስክሰስ ንኤርትራውያን ሓንትን እያ እሳ ድማ ነቲ ዘሎ ኩነታት ኣስተውዒልካ ምኻድ እዩ ምናልባት እሳቶም ኣብ ኣዲስ ኣበባ ክንዲ ዝፍክሩ ኣለዉ ካባቶም ርሕቅ ከይበለ ዘጋጥም ዘሎ ክልተ ነገራት ከርየኩም እየ ሓደ በዝበሉ ተመልካቾች በየጊዜው በአማራ ክልል የሚደረጉ የህልውና ተጋድሎችን መረጃዎችን ከቦታው ከሚልኩልን መረጃ አቀባዮቻችን ጋር በመሆን በየጊዜው እያቀረብን እንገኛለን ዛሬም እንቀጥላለን እስቲ ወደ አንተ ልምጣ አመሰግናለሁ መሳይ እንግዲህ በጎጃም አካባቢ
ክልተ ነገራት ከሪአኩም ስለ ዘለኹ እየ ናብዚ ዝመፅእ ዘለኹ ሓደ እዚ ትሪእዎ ዘለኹም ኣብዚ ትሪእዎ እንታይ ትሪኡ ኣለኹም መስለኩም ብልፅግና ሰራዊቱ ንሰሜን ምስ ሰደደ ብብዝሒ ሰራዊት ናቱ ንሰሜን ምስ ሰደዶም ነቲ ክልል ኦሮሚያ ብምንታይ ክሕልዎ ኢሉ ሓሲቡ በቶም ምልሻታት ኢሉ ዝቆፀሮም ደቂ ኦሮሞ ባእታቶም ነቲ ሸነ ወይ እውን ነቲ ኦላ ቡ ገይሩ ክምክቶ ሓሲቡ ነይሩ እቲ ኩነታት ዝረኣዩ እቶም ምልሻ ናይ ብልፅግና ከም ትሪእዎ ዘለኹም ናብ ሸነ ብኣዝዩ ብዙሕ ቁፅሪ እናዋሓዙ ምስ ሸነ ይፅምበሩ ከም ዘለውን ምስ ኦላ ይፅምበሩ ከም ዘለውን እዩ ዝረአ ዘሎ ስለዚ እንታይ ዘርእየካ እዚ ኣብ ኣምሓራ ዝበዝሐ መንእሰይ እንኮላይ እቲ ሰራዊት ናይ ብልፅግና ናብ ፋኖ እናተፀምበረ ፋኖ ካብ ግዜ ናብ ግዜ ኣብዝሑ ኢለሉ ዘሎ ኣብ ክልል ኦሮሚያ ድማ እቲ ምልሻ ንኦሮሚያ ክከላኸለሉ ነቲ መኒኻ ትብሎ ነቲ ሸነ ድማ ከዳኽሙሉ ኢሉ ዝገበሮም ብረቶም ሒዞም ድዮም ዋላ ነብሶም ኣውፅኦም ናብ ሸነ ይሕወሱ ኣለዉ ምክንያቱ እቲ ጉዳይ ይርይዎ ስለ ዘለዉ ናበይ ገፁ ክኸይድ ከም ዝኽእል እዚ ኻ እንታይ ዘርእየካ ብኩሉ መንገዲ እታ ኩነታት እናተቐየረ ትኸይድ ኣላ ብልፅግና ድማ ናይ መወዳእታ ከቢድ ዝኾነ ብድሆ ኣለዎ ከምዚ ብድሆ ከሎ ፅቡቅ ጌርካ ምህራሙ ኣገዳሲ ምኾነ ነይሩ ምክንያቱ ዕላምኡ መደቡ ናይ ነዊሕ ትልምናቱ ድማ ክሳዕ ክንደይ ናብ ኤርትራ ሓደገኛ ክኸውን ከም ዝኽእል ኢና ኣለና ብካልእ መንገዲ ድማ ኣብ ጎጃም ዝገብሮ ዘሎ ስምዑ ብክልተ ሰለስተ መንገዲ ኣብቲ ክልል ኣምሓራ ሰራዊት ናቱ ባይደወይ ካብ ኒው ክምለሱ ጀሚሮም ኣሎ ገለ ክፋል ካብቲ ናይ ትግራይ ከይዱ ነበረ ድሕሪት ይመልሱ ኣሎ ምክንያቱ ኢማራት ኣብ ሓደጋ ወዲቓ ኣላ ኢልና ምሽ ስለዚ ስፖንሰር ናይ ኩናት ናቱ ኢማራት እዮ ነይሩ ስለዚ ኢማራት ዘለዋ ኩነታት ኣብ ሓደ ግዜ ናብ ኤርትራ ዝግበር ኩናትን ኣብ ሱዳን ዝግበር ኩናትን ስፖንሰር ክትገብር ዓቕሚ የብላ ድሌት ክልዋ ክሊታ ዓቕሚ ግን ከፍቅድ ኣይክእል ስለዚ እንታይ እዮም ዝገብሩ ዘለዉ ሕጂ ፕራዮሪታይዜሽን ስለዚ استراتيجي ناتو مليش يحيلو داغ ما قمت كغبريا سلازي مجمريا اتا في السودان زلنا نجر بخلت من قد كريوي كمال تمالي صغير كمي نزانا يا محرم من رايا سلام تايم خان بسنا السودان كان لاغباينا ላይ እየተደረጉ ይገኛሉ የጎጃም ትግል ከብርጭቆ ከጠርሙስ ወጥቶ አየሩን ሞልቶታል ማለት ይቻላል ሰራዊት በጣም ከፍ ያለ ቁጥር ያለው ሰራዊት አብይ አህመድ ወደ ጎጃም ያስገባል ሊደመስስ እና አንዲት ቦታ ላይ ብቻ ወደ 5000 ነው የሰራዊት እየተንቀሳቀሰ ነው ተባለ የእውነት ያን ጊዜ ገና ጅማሬ እኮ ነው ያኔ ከነበረው አውቃለሁ የነበረው የፋኖ ኃይል በቁጥር ምን ያህል እንደሆነ ከመራዊ እስከ ፈረስ ቤት ያለውን በቃ እንዳለ በቃ ያን ቀጠና ምዕራባዊ የጎጃም ክፍልን አንድ ጊዜ ያጸደዋለሁ የሚል ነበር እቅዱ ጁት ነው የሰው እናንተም ሕጂ እንታይና ንርኢ ዘለና ኣብዚ ጎጃም ዝበሃል ከቢድ ኩናት ይካየድ ከም ዘሎን እቲ ህዝቢ ድማ ብዝከኣለ መንገዲ ይመክት ከም ዘሎ ዘርኢ ሓበሬታ ወይ እውን ዘስምዕ ሓበሬታ ኢና ንርኢ ዘለና ብልፅግና ድማ ብዙሕ ሰራዊት ናብዚ ቦታ እዚ የቕርብ ከም ዘሎ ኢና ንርኢ ዘለና እዚ እንታይ ዘርእየካ ብልፅግና ኣካይዳ ክቕይር ከም ዝኽእል ናብ ኤርትራ መደብ ዘለዎ ብፍፁም ንነዊሕ መደብ ንነዊሕ ዘንቀደ ምዃኑ ካብቲ ዘረቡ ንሰምዖ ፀኒሕና ምሽ ፅቡቅ ገይሩ ተረዲና ኣሎ ናብ ኤርትራ ገፁ ኣበጊስዎ ዘሎ ኣጀንዳ ንነዊሕ ዝጠመተ ኣጀንዳ ምዃኑ ንፁር እዩ እቲ ቀንዲ ዘገድስ ሕጂ ናብ ክልል ኣምሓራ ክገብሮ ዝኽእል ኣጀንዳታት ምጥማት ከድሊ እዩ ምክንያቱ ናብ ጎጃም ዝገብሮ ዘሎ ወይ እውን ናብ ክልል ኣምሓራ ኣብቲ ብፍላይ ናብ ሱዳን ገፁ ብፍላይ ናብቲ ኣብዚ ክንሪኦ ፀናሕና ክልተ ነገር ከተሓዘልኩም እየ እዚ ኩናት እዚ ናበይ ገፁ ክጥምዘዝ ከም ዝኽእል በኣሜሪካ ንጀምር blacklist Sudanese Muslim Brotherhood as terrorist group. The United States has blacklisted the Sudanese Muslim Brotherhood as a terrorist organization, expanding a crackdown by the administration of Donald Trump. The U.S. Department of State announced on Monday that the group has been designated a specially designated global terrorist, or SDGT, and will be formally listed as a foreign terrorist organization starting next week. U.S. Secretary of State Marco Rubio accused the group of using violence against civilians to undermine. ሕጂ እዚኣ ዘረባዚያ ኣብ ዝሓለፈ ሪናዮ መንግስቲ ኣሜሪካ ሙስሊም ብራዘርሁድ ወይ ከዓ ኣኽዋን ሙስልሚን ኣብ ሱዳን ዘለው ከም ቴሮሪስት ኦርጋናይዜሽን ከም ዝረቅሖም እዩ ዝንገር ዘሎ እዚ ድማ ንሰራዊት ናይ ሱዳን ታርጌት ንምግባር ዝተገበረ ምዃኑ ማንም ሰብ ዝፈልጦ እዩ ስቴት ዲፓርትመንት ዝገበረ ውሳነ ነዛ ውሳነ እዚኣ ኢማራት ኢዳ ከም ዘለዋ ገሚትና ነርና ኢትስ ኖት ግምት ኣይኮነን እዚ ፋክቹዋሊ ዝተረጋገፀ ምዃኑ ኣብዚ ሓበሬታ شيخ على شمنته ورح سلسة إسرع إسران شدشتن على شمنته
ወርሒ 3 2026 ቅድሚ 3 መዓልቲ ማለት እዩ መሐመድ ቢን ዛይድ ናይ ኢማራት ፕሬዚደንት ማለት እዩ ሼክ መሐመድ ቢን ዛይድ ንትራምፕ ቴሌፎን ረኺብዎ ከም ዝነበረ እዩ ዝንገር ብቴሌፎን ረኺቡ ነቲ ዘሎ ኩነታት ብዛዕባ እቲ ዘሎ ኩነታት ክዛረቦን ግድን ክረዳዱ ምክንያቱ ኢማራት ዝያዳ ትረም ዘላ ስለ ዝኾነት ምስ ዶናልድ ትራምፕ ድማ ኣብ ኢማራት ብዙሕ ኢንቨስትመንት ኣለዎ ስድሩ ስለዚ ናይ ዶናልድ ትራምፕ ክሳራ ነቲ ሆቴላት ናቱ ነቲ ቢዝነስ ናቱ ዓብ ክሳራ ይፈጢሩሉ ዘሎ እዚ ብውልቁት ትምልከቱ ሃገር እያ ብውልቁሲ ኢንተረስት ዘለዎ የብቲ ሃገር ከም ኣሜሪካ ጥራይ ትራይዎ ሕጂ ምስ ተደዋወሉ ሓንቲ ነገር ሓቲትዎ ይበሃል ኣሎ ኣብዚ ኩሉ ኣብ ኢማራት ዝግበር ዘሎ ኩናት እንታይ ሓቲትዎ ነዚ ሰራዊት ናይ ሱዳን ነዚ ሞስሊም ብራዘርሁድ ናይ ቴሮሪስት ኦርጋናይዜሽን ኢሉ ንክረቅሖ ከም ዝሓተቶ እዩ ዝንገር ዘሎ ስለዚ ኣብ ውሽጢ ሒደት within 24 hours the United States designated Sudanese Muslim Brotherhood as a specially designated global terrorist organization effective immediately with full foreign terrorist organization status taking effect in 16th of March ስለዚ ካብታ ዘረባ ኣብ ኣኸሎ ነቲ ስቴት ዲፓርትመንት ትእዛዝ ሂቡ ኣብ ውሽጢ ሓፂር ግዜ ብፅኑዕ ዝኾነ እገዳ ነቲ ሞስሊም ብራዘርሁድ ዝበሃል ዘሎ ድማ ናብ ፎሬን ቴሮሪስት ኦርጋናይዜሽን ኣፀጊዕዎ ኣሎ ማለት እዩ እንታይ ይብለና ኣሎ ጅዚ the state department explicitly cited IRGC እዚ እንታይ ማለት እዩ ነቲ Muslim Brotherhood ዝበሃል ዘሎ ምዚ ናይ ኢራን revolutionary guard ናይ ብናይ ኢራን ከም ዝሕገዝ ገይሩ Iranian training arming and funding of the brotherhoods Al-Bara bin Malik brigade ማለት እዩ Bara bin Malik brigade approximately 20,000 fighters currently actively in Sudan's civil war ስለዚ እዚ ቀልጢፉ ካብቲ ዘረባ ምስላለ ናብ እገዳ ገፁ ዝሰግር ዘሎ እዩ እጂ ዝገለገለ ሰብ ነቲ ኩነታት ብቀረባ ዘይከታተሎ ዘሎ እንታይ ትርጉም ክህልዎ ይኽእል ነዚ ምባል ኣገዳሲ ትርጉም ኣለዎ እዚ ድሮ ናይ ኢማራት ፕሮፓጋንዲስትስ ዓብድልፈታሕ አልቡርሃን ምዚ ጉዳይ እዚ ርክብ ኣለዎ ብምባል ከም ትሪእዎ ዘለኹም ኢንፎግራፊክስ እናገበሩ ብብዙሕ መንገዲ ቡርሃን ምዚ ጉዳይ እዚ ርክብ ከም ዘለዎ ክገብሩ እዮም ዝፍትኑ ዘለዉ ነቲ ስርዓት ናይ አልባሺር ኣብ ትሕቲኡ ስለ ዝሰርሕ ዘሎ ትዘገርም ብምሉእ እዚ ዝብሎ ዘሎ ንዳዕመ ሰሪዕ ዝምልከቶ እዩ ንሕሜት ዝምልከቶ እዩ እቲ እገዳ ድማ ዝያዳ ናብ ሕሜት እዩ ዝግባእ ነይሩ ናብቲ ዳዕመ ሰሪዕ ዝግባእ ነይሩ ግን ገንዘብ እንተለካ ኣብ ዘበነ ዶናልድ ትራምፕ ብገንዘብ ኢኻ ትዛረብ ቅድዕና ኣለካ ድዩ ትኽክል ኣለካ ድዩ ገለመለ ዝበሃል የለን ብገንዘብ ኢኻ ትዛረብ እናው ናተይ ንሱዳን እዚ ጉዳይ እዚ ሃንደበትነት ኣለዎ እዚያ ዘረባ እዚ ኣብ ትካየደላ ደላ ሰራዊት ናይ ሱዳን ፅቡቅ ዝኾነ ግዝጋስ እዩ ዝገብር ዘሎ ስለዚ እታ ንሪኣ ፀናሕና ፅቡቅ ጌርካ ምስ ትበሃል ከድልያ እዩ ንሳቶም ንቡርሃን ነቲ መርሕነት ናይ ሰራዊት ሱዳን ንመንግስቲ ሱዳን ብምሉእ ዝግብረ ሽበራ ርክብ ገይሮም ኣብ ልዕሊ ሱዳን ከቢድ እገዳ ክገብሩ እዮም ናቶም ሊደር ኔክስት ስቴፕ ናቶም ነዚ ሰራዊት ሱዳን እናተዓወተ ምስ ከደ ምስ ሰራዊት ሱዳን ምስ መንግስቲ ሱዳን ዝሰርሕ ዘሎ ድማ ንቴሮሪስት ኦርጋናይዜሽን ይሕግዙ ኣለዎ ብምባል ናብ እገዳ ክኣትዉ ክእሉ እዮም እንዳት ኢማራት እንድሕሪ ስዕረት ኣባይታ እንተደይ ኣጋጢምዋ ኢራን ትገብሮ ዘላ ኩናት ፅቡቅ ገይሩ እንተደይ ኣድምዒላ ፅልዋናታ እንተደይ ሃሲሱ ናብ በዓል ኤርትራ እውን ናይ ምስጋር ተኽእሎ ዘለዎ እዩ ስለምንታይ ከምኡ ብል ኣለኹ ናይ ኤርትራ ሕማቅ ስለ ዝፅበ ኣይኮንኩን ናይ ኤርትራ ሕማቅ ስለ ዝምነ ኣይኮንኩን ቅድሚ ሕጂ እገዳ ዝወረደና እኮ ብኣልሸባብ ኣቢሉ ይመፂና ኣልሸባብ ፎሬን ቴሮሪስት ኦርጋናይዜሽን ስለተባህለ ኤርትራ ንኣልሸባብ ትሕግዝ ኣላ ብዝብል እዩ እገዳ ናይ ሴኪሪቲ ካውንስል ወሪድና ነይሩ ስለዚ ሕጂ እውን እንተኾነ ንብልፅግና እስራኤልን ኣሜሪካን እዮም ዝደፍእዎ ዘለዉ ናብ ኤርትራ ስለዚ ቡርሃን ፅቡቅ ጌሩ ክደፍኦም ተጀሚሩ እገዳ ክጅምሩ እዮም እቲ እገዳ ድማ ማይ ፊር ናተይ ፍሪ ናብ ኤርትራ እውን ክኸደሉ ዝኽእል ኩነታት ክህሉ ከም ዝኽእል ብጥንቃቅ ከድለየና እዩ ኣይ ሪሊ ሆፕ ንኤርትራ ከጋጥም ኣይደልን ግን ንዓና ደስ ክብለና ብስምዒት ያ ይጋጥምን ይክብለኩም ካይደልና there is a possibility እዚ ኩነታት እዚ ተኽእሎ ኣለዎ ስለዚ በዚ ኮይኑ ተሪፉ ሰራዊት ናይ ሱዳን ነቲ ዳዕመ ሰሪዕ ጠቕላላ ክስዕሮ ክኽእል ኣሎ otherwise እዚ መግዝእ ናይ ግዜ እዩ ክሳብ ኢማራት ካብዚ ማሕንቆት ወፅእ ነቲ ሰራዊት ሱዳን ንኸይግዝግዝ ናይ ግብፂ ሓገዝ ክህልዎ ናይ ቱርኩ ሓገዝ ክህልዎ ናይ ስዑድያ ሓገዝ ክህልዎ ከምኡ ናይ ኤርትራ ሓገዝ ክህልዎ ብዙሓት ሃገራት እጂ ንሰራዊት ሱዳን ምሕጋዝ ክፈርሃ ምክንያቱ ንሓደ ናይ ወፃኢ ቴሮሪስት ኦርጋናይዜሽን ዝበሃል ዘሎ ክትሕግዞ ይትኽእል ኒኻ ንምሱ ትተሓባበር ተለኻ ንዓኻ እውን ስለ ዝፀልወካ ስለዚ እዚ ጉዳይ እዚ ብዙሕ ፅልዋ ክህልዎ ዝኽእል ኩነታት ኢና ንርኢ ዘለና ኩላ እዛ ንሪኣ ዘለና ድማ መበገሲ ናታ ካበይ ምዃኑ ርኢና ኣለና
ሰባት ንኢማራት ዝረግሙ ዘለዉ ሓቆም እዮም ክትብል ከማተ ትርገም ሃገር ክትርገም ዝግባእ ሃገር ምክንያቱ ኣከቢድ ዝኾነ ፈተና ዘሎ ሃገር ካብዚ ዘለኹ ፈተና ኣውፃኣኒ ክንድትብል ነዚ ሃገር እዚኣ ተስፋ ናይ ሓድነት ተስፋ ናይ ሰላም ርግኣትን ንኽትረክብ ካርቱም ሰላም ኮይኑ ካልእ ክፋል ናይ ሱዳን ሕክምና ክረክብ ትምህርቲ ክረክብ ተስፋ ኣብ ዝገብረሉ ዘሎ ናብቲ ቀደም ዝነበርኩም ኣደልሓመት ክመልሰኩም እየ ኢላ ብኣሜሪካ ሸንኪራ ነዚ ጉዳይ እዚ ክትገብር ዝመረፀት እያ ስለዚ again if you look into the map እዚ ኩነታት እዚ ብልፅግና ዝገብሮ ዘሎ ኩሉ ኩነታት ተሪኻዮ ትቐርኒ ኣፍሪካ እዚ እዩ እቲ ነዚ ኩናት እዚ ምስ ከባቢና ብቐረባ ዘልግብዎ ዘሎ ከረየኩም እየ ኣብዚ ስምዑ Iran and the Gulf. But one of the most important US bases under threat isn't in the Middle East at all. It's in Africa, here in Djibouti. Camp Lemonnier is the only permanent US base in Africa. It overlooks the Bab al-Mandab, which is the gateway to the Suez Canal. It's where US forces watch over shipping lanes, now under threat by Iran's response. Iran is targeting US allies and military bases in response to US-Israel strikes. Djibouti is within range of missiles by Iran's allies, the Houthi. But if Camp Lemonnier's operations are disrupted, it's not just a US problem. The US pays Djibouti around $63 million a year to use it, and it's estimated that around 12% of all global maritime trade passes through here. 6 million barrels of oil flow through here daily, destined for Europe and Africa, plus wheat, rice, and sugar sold in African markets. እዚኣ ሓንቲ ካብተን ኣብዚ እዋን እዚ ብብዙሕ ትዝረብ ዘላ ከም ትሪእዎ ዘለኹም እቲ ኩናት ካብ ኢራን ናብ ዞባና ክመፅእ ከም ዝኽእል እንታይ እሱ ድማ ሑቲ ናይ ግዜ ሕቶ ዳይ ዝፅበ ዘሎ እምበር ስጉምቲ ክወስድ ከም ዝኽእል ኣበይ ከስጉምቲ ክወስድ ትኽእል ናብ ጅቡቲ ኣብ ጅቡቲ ናይ ኣሜሪካ ዝዓበየ ቤዛ ኣሎ ድሮ ናይ ኣሜሪካ ቤዛት ኣብ ስዑድያ ዘሎ ብፍላይ ኣብ ባሕሬን ዘሎ ከም ሕሱም ይተሃሪሙ ዘሎ እዮም ዝብሉ ዘለዉ ባይ ዘ ወይ እዚ ነገር እዚ ከጋጥም ዝመስለኩም ሰባት ምንታን ክትርድዎ ኢለ I'm going to show you two things. One thing is ክንደይ ዝኣኽላ እቲ ቤዛት ናይ ኣሜሪካ ብኸመይ ዝመሰለ ብርቱዕ ሓይሊ ይህረም ከም ዘሎ I'm going to show you. In the last couple of days, it's not. The front, remember the first fleet እዚ እንታይ ይብላ ኣሎ ክንምንታይ ተሃሪሞም ከም ዘሎ ከረየኩም ደልዩ እዚ እቲ ቤዛት ናይ ኣሜሪካ እዩ ከም ትሪእዎ ዘለኹም ቤዝስ ናይ ኣሜሪካ ክንዲ ምንታይ ብብርትዐ ይህረሙ ከም ዘለው እዩ ዘርእየካ ኣብዚ ራዳራቱ ትበል ገለ ትበል ብሳተላይት ኢሜጅስ ዘምፅኦ እዩ ፅቡቅ ዝኾነ ሓበሬታ ይስብ ረይዎ ክንዲ ምንታይ ተሃሪሙ ከም ዘሎ ራዳራቱ ይተርፍ ሃንገራቱ ይተርፍ ቴክኖሎጂናቱ ይተርፍ ከም ሕሱም እዮም ዝሃርምዎ ዘሎ ብፍላይ እቲ ፊፍስ ፍሊት ዝበሃል ኣብ ባሕሬን ዘሎ ማራይ ተሃሪሙ ዘሎ እሱ ካልእ ኣብ ኩዌት ዘሎ ብዙሕ ተሃሪሙ ኣሎ ሓያሎ ወታደራት ኣብኡ ተቐቲሎም ከም ዘለዉ ሓቂ ዘይተነገረሉ ጉዳይ ከም ዘለውን ይንገር ቀፂሉ እዚ ጉዳይ እዚ ኣብ ቀጠር ዘሎ ተሃሪሙ ኣሎ ኣብ ስዑድያ ኣብ ኢማራት ዘሎ ተሃሪሙ ኣሎ ኣብ ስዑድያ ዘሎ ተሃሪሙ ኣሎ ኣብ ኩዌት ኣብ ባሕሬን ኣብ ኢራቅ ዘሎ ተሃሪሙ ኣሎ ስለዚ እንድሕሪ ከምዚ ኩላቶም ዞም ቤዛት እዚኣቶም ይህረሙ ኣለዉ ኮይኖም እዚኣቶም ድማ ገሊኦም ኣዝዮም ርሑቕ ዘለዉ እዮም ሶፊስቲኬት ዝኾነ ምክልኻል ዘለዎም እዮም ናው ኢፍ ዊ ጎ ባክ ቱ ኣብ ቀርኒ ኣፍሪካ ጅቡቲ እንታይ ጋራንቲ ስለ ዘለዎ እዩ ካብዚ ቦታ እዚ ክህረም ዘይክእል ኢልካ ክትግምት ኣይትኽእልን ኢኻ ኢትስ ጎና ቢ ታርጌት ሱኖ ሌተር ናይ ግዜ ሕቶ እምበር ጅቡቲ ኣብዚ ቦታ እዚ ብሑቲ ታርጌት ክኸውን ከም ዝኽእል እዩ ዝንገር ዘሎ ስለዚ እንታይ ክፈጥር እዩ እዚ ነፍሱ ዝኻለ ፀገም ክፈጥር እዩ ኣሜሪካ ካብ ማእከላይ ምብራቕ ክንደይ ዝኸውን ቤዝ ተባሂሪሞ ኣሎ ክሳብ ሕጂ 27 ቤዝ ናይ ኣሜሪካ ተሃሪሙ ኣሎ ኢሎም 27 ምናልባት ኣጋኒነ ዝዛረብ ዘለኹ ይመስለኩም ነፍሲ ወከፍ ዝብላ ቃል ጭብጢ ከም ዘለዋ ከፍልጠኩም እየ ዝደላነ because እዚ ኩናት ኣብ ግዜ ኩናት ሓቅነት ስለ ዝጠሓስ ጥንቃቐ የድልየ እዩ The Iranians have destroyed 27 bases in the region. 27 now. 27. They actually ሰሜከ ዶ 27 ናይ ኣሜሪካ ቤዛት ኢራን ደምሲሳ ኣላ ክሳብ ሕጂ ኢሉ 27 ስለዚ this is not a simple war ከምዚ ኣሜሪካ ክትሓብኦ ትፍትን ዘላ ሓንቲ ዘይጋጥም ዘሎ ሶም ይጉስጉስቆም ዘሎ ገለመለ no it's not true ስለዚ እዚኣ ኣስተብዒልካ ምርኣይ ከድሊ እዩ attacked our air base in Kirlik, Turkey, which has been a key hub for U.S. air power across the entire region for decades. And that is no longer usable. We also need to remember that when we say destroy, it doesn't take much to damage an airstrip or airstrips. In other words, to render many of these bases inoperable is not difficult. Now, the 5th Fleet space has been utterly and completely destroyed, seriously pulverized by
ስለዚህ እዚ ንሪኦ ፀናሕና ናብ ዞባና ክምለስ ከለና ብዙሕ ሰብ ናብዚ ከባቢና እስራኤል ክትመፅእ ከም ትኽእል እዩ ዝነግር ዘሎ ስለዚ ኣብዚ ቦታ እዚ ዓብ በይዝ ኣሎ የመንን ሑቲ ድማ በዚ ወገን ቀይሕ ባሕሪ እዩ ዘሎ ኣብ ጅቡቲ ዘሎ በይዝ ድማ really perfect እዩ ከምኡ ድማ ኣብ ሶማሊላንድ ዘሎ በይዝ እዚኣቶም ታርጌት ክኾኑ ከም ዝኽእሉ እዩ ዝንገር ዘሎ I really hope ኣይገብርዎን ይኾኑ ግን ነዚያ ዘረባ እናተዛረብኩ ከለኹ ኦልሬዲ እንታይ ዝብል ፅሑፍ 2-3 ግዜ ወፂኡ ኣሎ Israel plans new foothold on the Red Sea to fight the Houthis ስለዚ ኣብ ሶማሊላንድ እንድያ ዘላ እቲ ኩናት ናብኡ ገፁ ክመፅእ ከም ዝኽእል እዩ ዝግመት ዘሎ while the Iran war rages Israel is quietly planning for a potential base at the mouth of the Red Sea from which to strike on the Islamic Republic's last proxy still operating in a full strength the Houthis ስለዚ ናብ ሶማሊላንድ መፅያ ካብ ሶማሊላንድ ከተጥቃዕ ከም ትሓስብ ዘላ እዩ ዝንገር ዘሎ ስለዚ እዚ እውን ነብሱ ዝኻለ ሽግር ክፈጥር ምዃኑ ኣብቲ ዞባና ድሮ እቲ ኩናት ነበርቲ ኣብ ዝኸደሉ ዘሎ ናይ ግዜ ሕቶ እዩ ነዚ በይዝ እዚ ኣብ ጅቡቲ ዘሎ ንክሃርሙ እዮም ክፍትኑ እዮም እስራኤል ድማ ምክንያት ክትረክብ እያ ኣሜሪካ ምክንያት ክትረክብ እያ ናብዚ ቦታ እዚ ንክመፁ ማለት እዩ ሕጂ እዚ ነገራት እዚ ንሕና ክንቅይሮ ንኽእል ነገር ኣይኮነን ንሕና ጠጠው ከነብሎ ንኽእል ነገር ኣይኮን ምሳና እውን ዝተሓያዝ ነገር የብሉን ግን ንሕና ኤርትራ ማለት እዩ በዚ ጉዳይ እዚ ክትፅሎ ትኽእል ሃገር እያ ስለዚ እቲ ጂኦፖለቲክስ ኣብ ከባቢና ክንደምንታይ እናተጠናነገ ይኸይድ ከም ዘሎ ክንደምንታይ እናተኣሳሰረ ይኸይድ ከም ዘሎ እዩ ዝነገር ዘሎ ኤርትራ ኣብዚ ጉዳይ እዚ ብፍጹም ክትተሓሓዝ ወይ እውን ክትንከፍ ትኽእል ኣብዚ ጉዳይ እዚ ክትፅሎ ይትኽእል እያ ክንብል ኣይንኽእል ኢና ዋላ እኳ ኤርትራ ክትቋፀሮ ትኽእል ነገራት ተዘየለ ስለዚ እዚ ጉዳይ እዚ ክትርኢ ከለኻ ኤርትራ ኣድላይነት ናታ ኣገዳስነት ናታ ካብ ግዜ ናብ ግዜ እዩ ዝዓቢ ዘሎ እዛ ኣገዳስነት እዚ ግን ንጥቕምና ጥራይ ዘይኮነስ ሓደጋ እውን ከቃላዓና ዝኽእል እዩ ስለዚ እቲ ሑቲ ክሳብ ሕጂ ከቢድ ዝኾነ ስጉምታ ይወስደና ኣሎ ስጉምቲ ክወስድ ነቲ ቀይሕ ባሕሪ ክዓፅዋ ኣብ ዝጅምረሉ ግን እስራኤል ምክንያት ክትረክብ እያ ብፍላይ ኣብ ኢራን ፅቡቅ ጌራ ተዘይተሳዒራ ወይ እውን ዝሕምማ ነገር ተዘየጋጢምዋ ናብዚ መፅያ ሽግር ንምፍጣር ክትጥቀመሉ ምዃና ፍሉጥ እዩ ብፍላይ ድማ ኢራን ኣይግበሮ ብዙሓት ደገፍቲ ናይ ማጋ ናይ ዶናልድ ትራምፕ እንታይ ክብሉ ጀሚሮም ኣለዉ እስራኤል ኢራን ክትሰዕራ ይንደልና ክብሉ ጀሚሮም ኣለዉ ኢራን ተተሳዒራ ነተንያሁ ክሰክር እዩ ንነተንያሁ ጠጠው ከብል ዝኽእል ሓይሊ የለን ኢሉ ክኣምን እዩ ማንም ክደፍሮ ይክእል ኢራን ሚልዮናት ሰራዊት ዘለዎ ሚሳይላት ዘለዎ ኩሉ ዓቕሚ ዘለዋ ንዓዓ ክስዕር ከንበርክኽ እንድሕር ክኢሉ ረጂም ቸንጅ ክገብር እንድሕር ክኢሉ ደን መን ኣሎ ካልእ ቻለንጅ ክገብሮ ዝኽእል ስለዚ ናይ ኢራን ምስዓር ማለት ንብዙሕ ሃገራት ብሓደጋ ክፀሉ ዝኽእል እዩ ናብ ዞባና ክምለስ ከለና ምስቲ ብልፅግና ዝኸዶ ዘሎ ከምኡ እውን ምስቲ ኣብይ ኣሕመድ ብኢማራት ተደፊኡ ዝኸዶ ዘሎ እስራኤል እውን ትፃወቶ ዘላ ግደ ኣብ ግምት ኢኻ እንታይ ኢና ክንርኢ ዘለና እዚ ኩነታት ናይ ቀርኒ ኣፍሪካ ልዑል ኣገዳስነት ክህልዎ እዩ ስለዚ ኤርትራ ኣብ ከቢድ ዝኾነ ኣዝዩ ኣገዳሲ ቦታ የግዳስ ብዙሕ ፈተና ዘለዎ ቦታ እያ ዘላ ኣብዚ ጉዳይ እዚ ድማ ኤርትራ ኣብ ዝሓሸ ኣቃውማ እያ ዘላ ስለዚ ምርጫታት ናይ ኤርትራ ኣዝዮም ወሰንቲ እዮም ክኾኑ ግብፂ ዝበሃል ቀውሲ ናይ ቁጠባ ኣጋጢምዎ ኣሎ ስለዚ ዊ ካኖት ኤክስፔክት ናይ ግብፂ ፍሉይ ነገር ክግበር ንኤርትራ ሓግዛ ይብል ኣለኹ ኣብ ጉዳይ ናይ ሱዳን እዩ ዝብል ዘሎ ስለዚ ግብፂ ዝበሃል ንባዕሉ ሽግር ዘሎ እዩ ምናልባት ኣነ ክሳብ ሎሚ ከምኡ ክብል ኣይደልን ነይረ ግን እዚ ኩናት እዚ ብፍላይ እቲ ኢማራት ፅቡቅ ክዳኸም ክኽእል ኣለዎ ብሓቂ ኢማራት ክዳኸም ክኽእል ኣለዎ ራይት ናው ነዚያ ቪድዮ ክገብራ ከለኹ መዓት ቪድዮታት ከምዚ ኦርጋናይዝድ ኮይኑ ዝወፅእ ዘሎ ቪድዮታት ዝመስል ዱባይ ናበይ ገፃ ትኸይድ ኣላ ጎስት ታውን ኮይና ናብ ዕንወታት ትኸይድ ዘላ ዝብል ቪድዮ ቫይራል ኮይኑ ኣሎ ስለዚ እዚ ንሪኦ ዘለና ቪድዮ ነቲ ዱባይ ዝበሃል ክንምንታይ ስምብራት ክገብረሉ ይኽእል ኢትዮጵያ ናይ የኩም ነይረ ኸውን there was this video ሰሪሕና ደ ነርና ንኸውን if there is that video I'm going to show you ሓንቲ ቪድዮ ነይራ እቲ ክሳራታት ዝወርድ ዘሎ ኢሎም ዝገበረዎና I don't think ሰሪሖም ኣይመስለንን anyway ዱባይ ናይ ኤሚሬትስ ኤርላይንስ ንመዓልቲ ከባቢ $100 ሚልዮን ይኸስር ከም ዘሎ እዩ ዝነገር I don't think ዘዳለው ላይ መስለን ናብ ካለ ግዜ ተረኺባ ከም ጻልኩም ክፍትኔ ስለዚ ናይ ኤሚሬትስ ኤርላይንስ ናይ UAE ኤርላይንስ ኣብ መዓልቲ $100 ሚልዮን ይኸስር ኣሎ እዩ ዝበሃል ዘሎ ነፈርቲ ናቱ ብሙሉ ግራውንድድ ኮይኑ ሎ ፍላይት ናቱ ኮኔክቲ ናቱ ብዱባይን
ኣበዳቢ ነበረ እዩ ስለዚ ካልእ እውን ክሰርሕ ይከኣለን ኣሎ ብዓብዩ እቲ ኩነታት ድማ ብዙሕ ህዝቢ ይኸይድ ስለ ዘሎ እዚ በለጭለጭ ዝብል ትሪእዎ ዘለኹም ገዛውቲ ክንደይ ክፋል ብባንኪ ይውነን ክንደይ ክፋል ዕዳ ኣለዎ እዚ ዕዳ እዚ መን ክኸፍቶ እዩ ንክንደይ ግዜ ክፅመምዎ ይኽእሉ is going to be ከቢድ ነገር እቲ ሽም ድማ ናይ መጋየፂ ቦታ ዝነበረ ዘይኮነ ናብ ጎስታውን ይቕየራሉ ይብላሉ እቲ ብራንድ እቲ ኢሜጅ እቲ ሴኪሪቲ እቲ ሴፍቲ ብምሉእ ከይድሎ መጠን እቲ ኩናት ዝነብሐሉ መጠኑ ቃንዛ ናይቲ ኢማራት ክዕይል እዩ ስለዚ ኣይሆፕ ካብዚ ክመሃሩ ንብል ኣለና ግን ናይ መምሃር ምልክት ድማ ንርኢ ኣለና እዚ ድማ ኣስተውዒልካ ምርኣይ ዘድልዮ ጉዳይ ኮይኑ ይስማዓኒ ንመለስ ናብቲ ኣከባቢና ዘሎ ኩነታት ሓንቲ በዚያ ዝብልዋ ዘሎ መዕርፎ ነፈርቲ ባህር ዳር ቅድሚ ሕዚ ተረኣያ ዘይትፈልጥ ዓባይ ነፋሪት ኤምሬትስ ከም ዝተረኣየት ምስልታት ሳተላይት ኣረጋጊፆም ኣብ ክልል ኣምሓራ መዕርፎ ነፈርቲ ባህር ዳር ዘይተለመደን ዘጠራጥር ንጥፈታት ይቕፅል ከም ዘሎ ዝሕብሩ እቶም ምስልታት ሳተላይት ካብዚኦም ድማ ብመጠና ዓባይ ነፋሪት ሕቡራት ዓረብ ኤምሬትስ ምርኣያ ሓደ እዩ እታ ወታደራዊት ናይ ፅዕነት ነፋሪት 50 ሜትሮ ንውሓት ከም ዘለዋ ዝሕብሩ ነቲ ምስሊ ሳተላይት ተወኪሶም ዝወፁ ሓበሬታታት ካብ ኤምሬትስ ኣልኣይን ተበጊሳ ናብ ኢትዮጵያ ዝኣተወት ከም ዝኾነት እዮም ዝሕብሩ መረዳታታት ከም ዝገለጽዎ መንግስቲ ኢትዮጵያ መዕርፎ ነፈርቲ ባህር ዳር ጎንደርን ሰመራን ነቲ ኣብ ትግራይን ኤርትራን ክኸፍቶን ዝሓስቦ ዘሎ ወራር ከም መዕረዲ ነፈርቲ እናተጠቐመሉ እዩ ዝርከብ ቅድሚ ሕዚ ኣብ መዕርፎ ነፈርቲ ሃረር ሜዳን ቦሌን ዝዓርፋ ዝነበራ ናይ ፅዕነት ነፈርቲ ካብ ቀረባ እዋን ነዘ ናብ ባህር ዳር ብምምራሕ በተደጋጋሚ እናዓረፋ ከም ዝርከባ ምፅብፃብና ዝዝከር እዩ እተን ነፈርቲ ብቐንዱ ኣፅዋር ፃዕና ከም ዝኾና ዝሕብሩ እቶም ምስልታት ሳተላይት ገሊአን ብቐጥታ ካብ ሕቡራት ዓረብ ኤምሬትስ ዝብገሳ ገሊአን ድማ ኣብ ሶማሊላንድ ዓሪፈን ዳግም ናብ ባህር ዳር ዘምርሓ እየን ብመሰረት እዚ ድማ ኣብ ጎንደር ባህር ዳርን ሰመራን ንሰብ ኣልቦ ነፈርቲ ድሮናት ሓዊሱ ተዋጋእቲ ነፈርቲ ከም ዝርከባ እቶም ብዓለም ትግራይ ጽምነ ዝገበር ንምንታይ እዩ ዝብል ነጋሽ ሰፊሕ ኸይድዎ ዶክተር ዮሃንስ ካልኦትኩም ኩልኩም ግን ዓለም ኣንበትና ካይዳ ስለ ዝገለጽኩሞ ንኣ ሓንቲ ነገር ክውስኽ ዝደሊ ግን ሓንቲ ነገር ከረየኩም ስለ ዘለኹ እዚ ናይ ክልል ኣብዚ ናይ ባህር ዳር ዝገብሮ ዘሎ ምንቅስቃስ ብብዙሓት ሳተላይት ኢሜጅስ ዝከታተሉ ዘለው ዊርድ ዝኾነ ወይ እውን ሓደገኛ ኖርማል ዘይኮነ ምንቅስቃሳት ይረአ ከም ዘሎ እዮም ዝዛረቡ ብልፅግና ብተፈጥሮ እውን ዊርድ ስለ ዝኾነ ወይ እውን ፍልይ ዝበለ ኣካይዳ ዘለዎ ሓደገኛ ኣካይዳ ዘለዎ ስለ ዝኾነ ዘገርም ኣይኮነን ኩሉ ዝገብሮ ግን ናይ ስትራቴጂ ዘይኮነ ናይ ቀቢፀ ተስፋ ምንቅስቃስ ምዃኑ ኢና ንፈልጥ ካብዚ ቀፂሉ ሓንቲ ኣርየኩም ፅንሄ እዚያ መስምዕዋ ውጊያው በቅድም እንዳልኳቸው ኮንሰፕቹዋሊ የአብይን ወታደር ማምጥቻ ሳይቻችኋለሁ እየፈረጠጠ እየፈረሰ ያለ ወታደሩ ስቃይ ውስጥ ያለ እረፍት የሌለው በቃ በየምክንያቱ የሚፈረጠጥ የሚበተን የሆነበት ምክንያት ምንድን ነው ካላችሁ ኮዝ የለው ለውጊያ የሚያበቃ ኮዝ የለው አንድ ሰራዊት የአሸናፊነቱ ዋናው ቤዚክ ዋናው መሰረቱ ኮዝ ነው ሁለተኛው የህዝብ ደጀንነት ነው believe me የፈለገ ሰራዊት ይኖርህ ህዝብ ደጀን ካልሆነ አታሸንፍ excellent ናይ በሓቂ excellent two brilliant points ኣብ ዝተፈላለየ ኣጋጣሚ ክንዛረበሉ ፅናሕና ዘረባ እዩ ግን ከምዚ ዓይነት ንፁር ዝኾነ ዘረባ እውን ኣገዳሲ ዝኾነ ይኹን ሰራዊት ናይ ብልፅግና ቁፅሪ ክህልዎ ይኽእል ድሮናት ዓጢቐ ክብል ይኽእል ዶሽካ ዓጢቐ ክብል ይኽእል ወላ ጀንዕፍሪት ዓጢቐ ክብል ይኽእል ሓደ ሰራዊት ውፅኢታዊ ክኸውን ዓወታት ክረክብ እንድሕር ኮይኑ ክልተ ባእታታት ክህልዎ ኣሎ ክልቲአን ድማ ምስ ሓፂን ዘተሓዝ የብለን ክልቲአን ቀዳማይ ከውስ ክህልዎ ኣሎ ዕላማ ክህልዎ ኣሎ ንምንታይ ዕላማ ይቃለስ ኣሎ ክፈልጥ ኣሎ ዕላማ ክህልዎ ኣሎ ጥራይ ዘይኮነስ እቲ ዕላማ ምስቲ ህዝቢ ምስ ነፍሱ ዝቃዶ ክኸውን ክኽእል ኣሎ ካልኣይ ዕላማ ዘይብሉ ሰራዊት ክንዲ ዝበዝሕ ይብዛሕ ክንዲ ዝተሰከመ ሓፂን ይሰከም ሑፃይ ዝኸውን ምስክራ የድልዮን እዩ እዚ ወይ እውን መጎት ዘድልዮ ኣይኮነን ታሪክ ናይ ኤርትራ ህያው ኣብነት ስለ ዝኾነ ህያው ምስክር ስለ ዝኾነ ካልኣይ ድማ ደጀን ናይ ህዝቢ ክህልዎ ኣለዎ ሰሚዕኩም ዶ ደጀኑ ህዝቡ ክኸውን ኣሎ ደጀን ህዝቢ ዘይብሉ ክንዲ ዝሓየለ እንተሓየለ ከምዚ ኣብ ናቕፋን ኣብ ቃሮራን ኣብ ኣፍዓበትን ኣብ ፈቆዶ ሕሉምን ፈቆዶ ታባን ናይ ኤርትራ ዝተረፈ ሰራዊት ከም እዩ ህዝባዊ ግንባር ደጀኑ ህዝቢ ስለ ዝነበረ ዕላምኡ ድማ ካብታ ድምቕቲ ፀሓይ ቀትሪ
ንላዕሊ ድሙቕ ዝኾነ ዕላማ ስለ ዝነበሮ ስለዚ ንጹርን ድሙቕን ዕላማ እንተለካ መንገዲ ትረክብ ሓይሊ ትረክብ ጥበብ ይህልወካ ሓይሊ ይህልወካ ብቅዓት ይህልወካ ቀጻልነት ድማ ይህልወካ ስለዚ መጀመርያ ዕላማ ካልኣይ ድማ ደጀን ህዝቢ ክህልወካ ክእል ኣለዎ ህዝቢ መሓራ ሕጂ ኩሎም ቫርያብልስ እትዎ ፋኖ እንታይ ኣለዎ ዕላምኡ ንጹር እዩ ምናልባት ኣብ ውሽጣዊ ካልእ ትሕት ዝበሉ ወይ እውን ውፅኢታውያን ዘይኮኑ ዕላማ ዘለዎም ሓይልታት ክህልው ይኽእሉ እዮም ግን ኣምሓራ ኣብዚ እዋን እዚ ዕላምኡ ንጹር እዩ ሓደ ከቢድ ዝኾነ ፈተና ገጢሞ ኣሎ እቲ ፋኖ ዝበሃል ድማ ድሕሪት ክብል ኣይክእልን እዩ ስለዚ ንቕድሚት ጥራይ ክኸይድ ዘለዎ ስለዚ ዕላምኡ ንጹር እዩ ደጀኑ ድማ ህዝቢ እዩ ክልተ ነገራት ብሓደ እንድሕር ኮይነን ድማ ከቢድ እዩ ህዝቢ ትግራይ ዕላምኡ ንጹር እዩ ብባንክን ብጋለን ገይሩ ከጥፎ ይደሊ ኣሎ ኦልሬዲ ዴይ ሲ ዲስ ደጀኑ ድማ ህዝቢ እዩ ዓዲዩ ጎጁ እዩ እዚ ከዓ ኤርትራ እንድሕር ከድካ ዕላምኡ ንጹር እዩ ልኡላውነትና ግዛታዊ ሓድነትና ከነኽብር ኢና ንብል ዘለና ደጀኑ ድማ መሬቱን ህዝቡን እዩ ካልኣይ እቲ ዝመፀና ዘሎ ወራሪ ኖርማል ዶብ ከማልስ ዝመፅእ ኣይኮነን ባሕርኩም ክንወስድ እዩ ዝብል ዘሎ ባሕር ናይ ኤርትራ ልኡላዊ መሬት ናይ ኤርትራ ጎቢጡ ክሕዝ እዩ ዝደሊ ዘሎ ስለዚ ኤርትራ እኹል ትሩፍ ዝኾነ ምክንያት ኣለዋ ደጀኑ ድማ ህዝቡ ኮይኑ ኣሎ ስለዚ እዚ ኩሉ ነገራት ተሪኻዮ ወላ ሱዳን እዚ ንሪኦ ፀና ሱዳን ኤግዛክት ድኹም እዩ ዕላሞም ንጹር እዩ ሃገሮም ትፈርስ ኣላ ሃገሮም ከትሕኑ ይደሊ ኣለዉ ደጀኖም ድማ ህዝቦም እዩ ስለዚ ኢቨን ኣብ ሱዳን እቲ ዳዓ መሰሪዕ ዝበሃል ክዕወቱ ንግዚኡ ክዕወት ትኽእል ኢማራት ብገንዘብ ወቲፋ ጠጠው ድሮናት ከተኣካ ትኽእል ግን ሙዳቕካ ኣይተርፍን እዩ ስለዚ እዘን ዝበለ ነጥብታት so brilliantly said and that is what's happening on the ground ፋኖ ነዚ ድሮንን ዶሽካን ዓጢቐና በለ ዝፍክር ንጎ ምሸትን ዝድክርዎ ዘለዉ ኣፅዋር ስለ ዝወሓዶ ወይ እውን ሓፂን ስለ ዝወሓዶ ወይ እውን ዓቕሚ ሰብ ስለ ዝወሓዶ ኣይኮነን ዕላማ ስለ ዘይብሉ ደጀን ስለ ዘይብሉ እዩ ነዚ እንተዘይብልካ ድማ ከምቲ ኣብ ኤርትራ 30 ዓመት ወሲድካ 30 ዓመት ክትሰዓር ጥራይ ዘሕልፍካዮ ብኣ ጌርካ ድማ ተበቂርካ ዝኸድካ እሳያ ትፅበየካ ዘላ ነዚያ ጥራይና ክንዛረብ ንኽእል ንቕፅል ምናልባትም በብሔር ፖለቲካ የተሰላቸ በብሔር ፖለቲካ ከፍተኛ አደጋ ውስጥ የገባ የኢትዮጵያ ማህበረሰብ የዜግነት ፖለቲካና ኢዜማ ይዞ ሲመጣ እውነት ለመናገር እንደ ተስፋ ነበር የቆጠረው። ነገር ግን ባለፉት 6 እና 5 ዓመታት ኢዜማ የስሙን ያህል የተቋቋመለትን የፖለቲካ መሪ ያህል አልተንቀሳቀሰም። ጭራሽ በተቃራኒው ቆሞ ነው ያየ ነው። ከዚህ በተጨማሪ አይዲዮሎጂ የለንም ያሉ በቅርቡ አንድ ኢዜማ አመራር በአንድ የፖለቲካ ፓርቲዎች የምርጫ ክርክር ላይ አይዲዮሎጂ የለንም እስከማለት የተናገሩበት ነው። እንደው ይህንን ስንሰማ ያለፉትን 5-6 ዓመታት ኢዜማ ከተቋቋመለት በተቃራኒ ሲንቀሳቀስ መሆኑን ስናይ ሰዎች ሲንግል ሃንድድ ላይ የጻፍኩት ያለው እነ ብርሃኑ አይነት ሰዎች በአደባባይ ይታያሉ እንጂ የሚጽፉት ነገር የለም። ንገርና በቀደም ዕለት ንግግር በሚያደርግበት ሰዓት ላይ ግን ድርጅት መርሁ በጣም ድንቅ የሆነ ድርጅት አቋቁሞ እንደነበረ ስለ ርዕዮተ ዓለም እንታይም ዘረብ ዘሎ አንደርካቸው ጽገን መሳይን ቲና አምሓራ ሚድያ ንጹር ዝኾነ ዘረባ ንኣብ ድማ ኣብቲ ኮር ቤላ ገይሩ ይዛሃርመ ዘሎ ስለዚ እዚ ደይመ ደይሉ ነቲ ፀገማት ኣብ ትግራይ ዘሎ ኣብ ካልእ ዘሎ ኢትዮጵያ ድማ መመሊሳ ሓድነታ ከም ዝፈራረስን ሃገራዊ ስምዒት ናቶምን ካብ ታሪኾም ከም ዝፍለዩ ዝገብሮም ዘሎ ኣብይ ነቲ ሃገር ንሱ ክወልድ እንተኮይኑ በቲኑ ኣጥፊዋ ክኸይድ ከም ዝደሊ ዘሎ እዮም ዝነግሩ ዘሎ ዝዛርቦም ዘሎ ኣርስቲ ግን እቲ ናይ ብርሃኑ ነጋ ዝበሃል ሚኒስትር ትምህርቲ ዘሎ ኢትዮጵያ ሙሉእ ዘበና ተቃሊሳ ሓድነት ክትገብር ኣይካለት ሓድነት ኢላ እንተደረፈት እውን ናብኡ ክትበፅሕ ኣይካለትን ዝብሉ ዘለዉ ቀንዲ ዕላማና ጓል መንገዲ ገዲፍና ኣብይ ኣሕመድን ብልፅግናን ምዃኑን እቶም ካልኦት ዝገብርዎ ተፀቂጦም ድዮም ብምርጫኦም ድዮም ድራማ ክገብሩ ኢሎም ድዮም ናብቲ ክኸዱ ኢሎም ድዮም ናብቲ ክወፁ ኢሎም ድዮም ዕላማ ፀላኢ ኣብዚ ዓዲ ዘሎ ብልፅግናን ኣብይ ኣሕመድን ምዃኑ ነቲ ሃገር ንኩሉ ዞባታት ንትግራይ ዝሃርም ዘሎ ቀደም ዝሃርም ሕጂ ክሃርም ዝደሊ እቲ ኩሉ ነገር ካብ ሓደ ቦታ ዝምንጩ ፀገም ከም ዘሎ እዮም ዝዛረቡ ዘሎ ኣንቲ ኣብዘላ እቲ ኣርሚ ሰብኣ ዝብልዎ መጀመርያ እዚ እስከስምዋ ክፍረም ከሎሲ ንክልተ ሰሙን ኢና እንደልያ እዛ ውዕል እዚኣ እዛ ናይ ኩናት ጠጠው ምባል ንክልተ ሰሙን ኢና እንደልያ ድሕሪኡ ዘድልየና መሳርሕታት ነእትለና ኢና ዘድልየና ጥይት ነእትለና ኢና ሰራዊት እውን ክነሰልጥን ኢና ሓደሽቲ ምልምላት ኣለውና እዮም ኣብ ስልጠና ዘለውን ክምረቑ እዮም ዝተወግኡ እውን ተሓኪሞም ክድሕኑ እዮም ድሕሪኡ ተመሊስና ክንዋጋእ ኢና እዮም ኢሎምና ቃል በቃል ይለካ ኣለኹ እዚ መንጀሪኖ ተዛረቡ ርፅን ተዛረቡ ኩሉ ማእኸላይ ኮሚቴ ዝፈልጦ እዩ እዚ ላዕለዋይ ካድረ ዝበሃል ዝፈልጦ እዩ ዘላቂ ሰላም ዘይኮነ ዝደልዩ ነይሮምስ ከምዚ መጋቢት 2014 ሲስፋየር ተገይሩ ዝነበረ ናይ ኩናት ደው ምባል ዓይነት እፎይታ ረኺቦምስ ክዋግኡ እዩ ነይሩ ድሌቶም እዚ ግልፂ እዩ ባይዘወይ ዓለም እውን ይፈልጦ እዩ ኩሉ ሰብ ይፈልጦ እዩ
ግን ሰብ ይርስዑ እዩ ከምኡ ምዃኑ ድሓር ትውዕል ክፍረም ከሎ ፐርማነንት ሲስፋየር ኮይኑ ቋሚ ተኹሲ ደው ናይ ምባል ሳይለንስ ኦፍ ጋንስ ኣብ ኣፍሪካ እዚ ማለት እታ ኢትዮጵያ ብዙሕ ባንዳታት እዞም ተጋሩ ብዙሕ ባንዳታት እዮም ዘሎ ከምዚ ግን የለን ኣሜን ብልፅግና ባዕሎም ብተደጋጋሚ ነጊሮምና እዮም ውዕል ፕሪቶሪያ ምስ ፈረሙ ኩናት ንክጅምር ዝደሊ ዝነበረ ኢሚድየት ላቡ ብልፅግና እዩ ነይሩ ኣሜን እዚ ሰብ እዚ ከመይ ዓይነት ሰብ እያ ነገርመኒ እንታይ ዓይነት ፅልኢ ዘለዎ ኣብ ትግራይ ከምኡ ኣብ ኤርትራ ኣይገርመኒ ዘሎ ኣብይ ኣሕመድ ውዕል ፕሪቶሪያ ፈሪሙ ብረት ኣውርዱ ንዝተባሃሎም ተወሳኺ ብረት ዘዕጥቆም ሰራዊቱ ድማ ካብ ዶብ ናይ ትግራይን ኤርትራን ለይቲ ዝህደመ ንምንታይ እዩ እንድሕር ኢልካ መልሲ ዘይብሉ ይመስል ግን እዚ ዘረባ እዚ ብዙሕ ሰብ ከደናግረሉ ይኽእል እዩ ግን እቲ ድራማ ይቕፅል ብፍላይ ፅምዶ ዝበሃል ኣፀሊልዎም ስለ ዘሎ ነቲ ፅምዶ ንምፍራስ ዝኸድዎ ዘለዉ እዩ ኣብ ትግራይ ድማ ብዙሕ ፈተና ኣለዎ ቀንዲ ጀነራል ንትግራይ ዘፍረሰ ሳሞራ ዩኑስ እዩ ሳሞራ ዩኑስ ተቃላሳይ ነይሩ ጅግና እዩ ነይሩ ብኡ ብጅግንነት ብንባዓል ሓየሎም ብንባዓል ኣርከበ ተሸፊኑ ዝመፀ ሰብ ኢለ ኣነ ዝወስዶ በቃ ኣነ ከመስግኖ ተጋዳላይ እውን ሰሚዐ ይፈልጥ ብስር ግን እንታይ እዩ ዘለኹ እንታይ እዩ ዘለኹ መሲልካ ሳሞራ ዩኑስ ብ93 ዝመፀ እዩ ንፃድቃን ረጊፁ ዝወፂ ዝመፀ እዩ ረጊፁ ማለት መን ክረግፅ ገይሮ ማለትይስ ኣይምጥኖ ተጋሩ ንሕድሕዶም ኣብዚ በፂሖሞ ዘለዉ ኩነታት ኢና ንርኢ ዘለና ብዙሕ ናብኡ ክንኣቱ እንደለን ኢና ፀገሞም ባዕሎም ንሕና ፅምዶ ንብል ዘለና ናብ ዝኾነ ቦታ ክንወፍር ስለ ዝደለና ሰብ ትወፍረ ዝሕግዘና ኣካል ክንፈጥር ኣይኮነን ወይ ሓድሽ ሓሳብ እውን ኣይኮነን ህዝቢ ትግራይ ብዝመርሖም ጉዳያታትን ኣመራርሓታትን ንሰላም ለሚኑ እዩ ተወዲሉ እውን ትበደል ይኣክል እሞ ሕዚ እውን ኢሉ ተደጋጋሚ ፃውዕት ገይሩ እዩ ሕወሓት ነቲ ግዜያዊ ምሕዳር ነቲ መንግስቲ ትግራይ ባዝመርሕ ዝነበረ እውን ብስራሕ ፈፃሚቱ ብማእኸላይ ኮሚቴኡ ብመንግስቱ እውን ኣቢሉ ውዕል ኣልጀርስ ክፍፀም ሕዚ ኤርትራ ዝነበረና ክኾን ዘይነበሮ ዝተፈጠረ ፈላላያት ስምዕነትን ብሰላም ክውዳእ ዝሓለፈ 10 ዓመት ናይ ኩናት ዝነበረ ንክልቲኡ ህዝቢ ክሲርዎ እዩ ንጋገ ኢና ነርና ህዝቢ ንለወጥ ህዝና እውን ኢና ንመለስ ኢሉ ሕፅንታት ተቕሪቡ እዩ ብተመሳሳሊ ኣብቲ ኩናት ኮይኑ ፍታ ፀበባ ኮይኑ ኣብ መንግስትነቱ ተመንጢሉ ተወሪሩ ንግዜያዊ ድፍእ ናብ በረኻታት ከይዱ እውን ኣብ ናዕደር ዓደን ኣብ ወዲያውን ኣብ ኩሎም ቦታታት ትግራይ ኮይኑ እውን ሕዚ እውን ብሰላም እዩ ዝውዳእ ኢሉ መሬት ናወዲሮም እናሃለዉ እውን ንሰላም ንፅውዕ ነርና ብሓፈሻ እቲ ፅምዶ ነዊሕ ክቕፅል ከም ዘለዎ በዓል ጎደፋይ ኣበርቲዖም እዮም ዝዛረቡ ዘለዉ ሓንቲ ናይ መወዳእታ ዘረባ ናተይ በዚያ ክውድእ ናተይ ሃርታት እየን ዘለዋ መቸም ኣነ ሕዘፍቲ ቦርደር ብምሉእ ካብ ገላ ጀሚሩ ክሳብ ምዕራብ ትግራይ ናተይ ሃርታት እየን ዘለዋ መቸም ህዝቢ ትግራይ ክሽፍጥ ኣይክእልን ኣነ ስራብ ሂወተይ ሓሲቡን ኣይፈልጥ ስለዚ ናይ ሻዕብያ ሰራዊት ኣብ ትግራይ የለን ሕዚ የለን ኣብ ተንብየን እውን ኣጋጣሚ ኮይኑ ምስ ማእኸላይ ዞባ ተተሓዘ ስለ ዝኾነ ተንብየን በተለይ ተቆላሃት ተንብየን ብምሉእ እቲ ወረዳ ንሕና ኢና ንከታተሎ የለን ናይ ሻዕብያ ሰራዊት ኣብ ትግራይ የለን ናይ ትግራይ ሰራዊት እኮ እኹል ሰራዊት ኣለን ድሕሪት ሕጂ ዘሎ ዝምድና ተዓብዩ ብቐፃሊ ንተሓጋገዘሎ ነገር ኣሎ ዶ የለን ካሊእ ጉዳይ እዚ ሕዚኡ ዝበፅሐ ደረጃ ዝፈልጦ የብለ ኢና ሕዚ ኢትዮጵያውያን ኢና ናይ ትግራይ ብምክንያት ፖለቲካዊ ሕቶታትና ኣብ ትግራይ ናይ ትግራይ ሰራዊት እዩ ዘሎ TDF ኢልና ንፈልጦ እዩ ዘሎ ንፅርቲ ዘረባ በዚ ካብዚ ናይ ምግበይ ዘረባ ማርያ ዕቢዳቶም ዘላ እታ ዘረባ ድማ ሰራዊት ናይ ኤርትራ ኣብ ውሽጢ ትግራይ የለን ንሳቶም ድማ ብልፅግናን ኣዳኸርቱን ሰራዊት ናይ ኤርትራ ኣብ ውሽጢ ትግራይ ኣሎ ዝብል ዘረባ እዩ ስለዚ ኣነ ነቲ ዶባት ዝከታተል ዘሎ ኣህዱታት ናተየን ዝከታተላ ዘለዋ ሰራዊት ናይ ኤርትራ ድማ የለን ኢልዎም ኣሎ ክዓብዱ ደልዮም ኣለዉ ግርም ኣይትስኣን ጥራይኻ ንብል ከምዚ ዓይነት ሓቂ ፃዕዳ ሓቂ ድማ እዩ ዘድልየና ዘሎ ናብ ኤርትራ ገፅና ንስገር
ተመረጥ خለ حدش አሰልጣኒ ሀገራዊ ጋንታ ኩዕሶ እግሪ ኤርትራ ኮይኑን ዝተመዘዘ ምስራዊ አሰልጣኒ አሰይድ ኮሃ ሐሽም ያኪን በተሻዓተ መጋቢት ኣብ ቤት ጽሕፈቱ ተቀቢሉ አዘራሪቦም ኣብቲ አምባሳደር ሪፐብሊክ ምስሪ ኣብ ኤርትራ ከምኡውን ላዕለዎት ሓለፍቲ ኮሚሽን ባህልን ስፖርትን ኤርትራን ሃገራዊ ፌደሬሽን ኩዕሶ እግሪ ኤርትራ ዝተረኽብሉ አጋጣሚ አምባሳደር ዘመደን ሓድሽ አሰልጣኒ ሃገራዊ ጋንታ አሰይድ ሐሽም እንኳዕ ደሓን መጻኻ ድሕሪ ምባሉ ነዚ መደብ ክውን ምግባር ንዝፀዓሩ አካላት መንግስቲ ሪፐብሊክ ምስሪ ምስጋኑ አቅሪቦም አምባሳደር ዘመደ ወሲኹ እቲ አሰልጣኒ ኣብ ናይ ስራሕ ጻንሒቱ ብኩሎም አካላት ስፖርት ኤርትራ አድላይ ደገፍን ምክትታልን ከም ዘይፍልዮ ገሊጾም አምባሳደር ሪፐብሊክ ምስሪ ኣብ ኤርትራ ብግደኡ ሃገሩ ምስ ኤርትራ ንጸንሐ ክልተኣዊ ናይ ምትሕግጋዝ ዝምድናታት ኣብ መድያት ስፖርት ብሓፈሻ ኣብ ንጥፈታት ኩዕሶ እግሪ ድማ ብፍላይ ንምዕማቁ ልዑል ቁርብነት ከም ዘለዋ ብምግላጽ ኣብ ጻንሒቱ ፍረ ዝርከቦ ዕማም ከሳልጥ እምነቱ ምዃኑ ሓቢሮ ጽቡቕ እዩ ናይ ባሓቂ ጽቡቕ እዩ ኤርትራ ብፍላይ ድማ ኩዕሶ እግሪ ንጡፋት መንእሰያት ተስፋ ክቦም ይኽእል እዩ እዚ ስለዚ ጽቡቕ ዕድል ክንብለን ንደሊ አምባሳደር ሶፊያ እዚ ሕጂ ዝገበርክዮ ዑደት ቀሊል ቦታታትን ቀሊል ስራሕን ኣይኮንክን ንትኸታተልክን ተዓዚብክን ኣብቲ ክትኸድዮ ዘለኻ ስራሕ እንታይ ኣበርክቶ ክህልዎ እዩ እዚ ከምቲ ዝበልኩኻ እቲ ስራሕ ናይ ዩኤን ብዙሕ ሰብ ዝመስሎ ከምዚ ናይ ፖለቲክስ ጥራሕ እዩ ዝመስሎ ግን ብዙሕ ካልእ ዲስካሽንስ ይካየድ እዩ ናይ ጥዕና ይካየድ ናይ ትምህርቲ ይካየድ ናይ ወላ ናይ አክሲደንትስ ናይ ትራፊክ ኣሎና ፕሮግራም ሮድ ሴፍቲ ፕሮግራም ኣሎ ናይ ተን ትካላት ድማ ኣብዚ ዓዲ ዘሎ ዩኤንዲፒ ዩኒሴፍ ኩሎም ድማ ናቶም ንጥፈታት ዝገብርዎ ኣለዉ ሓበሬታ ካብ ባይታ ኣብዚ ዝስራሕ ዘሎ ሂስካ ክትሄድ ከለኻ ንዓኻ ናይ ባሓቂ ይጠቕመካ እዩ ኣብቲ ስቴትመንት ኣቕርቦ ንጹር ዝኾነ ናይ ኤርትራ ፖሊሲታት ክትኣመጠሉ ትኾንካ ኣብዚ መፂኻ ርኢኻ ተማይጥካ እንታይ ከም ዘሎ ርኢኻ ክተቕርቦ ከለኻ ይሓይሽ ካብ ዝመስለኒ ወይ ከምኡ ነይሩ ካብ ትብል ይቀያየር ስለ ዝኾነ ድማ ኣብ ዓለም ዘሎ ኩነታት ኣብዚ መፂኻ ምስ ናይ ዓድና እንዳዛመድካ ክትሄድ ከለኻ ይቀለልካ መፂኻ ክትርኢ ክትማየጥ ከለኻ ድማ ይህግዘካ እዩ ንኩሉ ስራሕና ናይ ዩኤን ኩሉ ሚኒስትሪታት ድማ ተራ ስለ ዘለዎ ናቶም ኣበርክቶ ንኣና ይህግዘና ካብኡ ነምፅኦ ሓበሬታታት ዘሎን ድማ ንሚኒስትሪታትና የህብትም ኢልና ስለንሓስብ እዚ ኩሉ ሻዕ ምርኻብን ምምያጥን ጽቡቕ እዩ ዝኸውን ዓይነት ስራሕ የቃልለለይ ማለት እዩ ሕጂ ንድሕሪት ክመልሰክ ደለየ ኣምባሳደር ሶፊያ 2025 ዛዚምና ናብ 2026 ካብ ንሰግድ ዳርጋ ናብ ሳልሳይ አምባሳደር ሶፊያ ኣብ ኤርትራ ብዙሕ ቦታታት ምስቶም ኣብኡ ዘለዉ ናይ ዩኤን ኣባላት እውን ብብዙሕ ግዜ ክትራኸብ ድሕሪ ምጽናሓ ዝገበረቶ ኢንተርቪው ኢና ንርኢ ዘለና ናይ ባሓቂ ሺዝ ሪሊ ዱዊንግ ግሬት ጆብ ገለ ካብቶም ስራሓ እውን ብግላ ትሰርሖ ወይ እውነት ንሃገር ወኪላ ትሰርሖ ጥራይ ዘይኮነስ ኣብ ሚድያ እውን እናመፀት ነቲ ኩነታት ተርኢ ሰብ ስለ ዝኾነት ናይ ባሓቂ ትንኣድ ኣምባሳደር እያ ጥራይ ሞር ጸጋታት ሞር ሪሶርስ ሞር ሓገዝ እንተረኺባ ድማ ቀንዲ ጸገምናትና እውን ኣብ ዩኤን ስለ ዝኾነ ኣበርቲዓ ንኽትሰርሕ ኣይዞኽ ምባል የድሊ ነቲ ናታ ስራሕ ድማ ኣድናቆትን ክብርን ምሃብ ኣገዳሲ እዩ ዳርጋ መወዳእታ ክፋልዮ ዘለኹ ኣብዚ መወዳእታ ተደጋጋሚ ዝወፁ ዘሎ ኩናት ናይ እስራኤል ኢማራት ዝገበረቶ ይመስል እዚ እውን ብተደጋጋሚ ኩናት ናይ ኢራንን እስራኤልን ናብ ቀርኒ ኣፍሪካ ክመፅእ ከም ዝኽእል ዝብል ዘረባ ብተደጋጋሚ ሼር ይገብርዎ ኣለዉ it looks like there is an agenda behind it but ኣብ ካልእ ግዜ ብሰፍሐ መልገዲ ክንሪኦ ክንፍትን ኢና ናይ ሎማ ኣርእስቲ ኣብዚ ክንውዲ ኢና ላይክ ምግባር ሼር ምግባር ይተውን ሓሳብኩም ግደፍ እናበልኩ ምዝያ ክገድፈኩም ተንኪ يا حريف اللي قلت شيطان حلون حنتي شعبية ما يكوننا يا أصبر عيون أبعد زلنا عودنا عفاشي لحد النبنا بزين سرتنا يسورانا ما يكسنا أغير منا